ሱባኤን ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለቡሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ኅሩያን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰይነ ውስተ ኩሉ እዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣብን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት። ሰናይ ነገር ዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርና፣ ረዲኡና፣ ሓሊቡናን ኣቕሪቡናን ተቐቢልናን ተማዕቂቡናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን ክሳዕ ስለዚ ኩሉ ዘመን ህይወትና ብፍጹም ሰላም ክሕልወና ኩሉ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ክብሪትን ኩሉ ሓይሊ ጸላእን ኩሉ ነገር ስልጣን ዝሃብካና ንስኻ ከም ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ንስኻ ማሕሪ ምሕውን ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ኣምላኽ ናይ ንስሓ መዝሙር፣ መዝሙር 51። ወኣምላክ ኣምሳልከ መሐረኒ፣ ከምቲ ዓብዪ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኰንካ ትርከብ። ኣነ ንዓኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደልዮ። ኣፉ እውን ጥበብ መሃረኒ፣ ምእንቲ ክጸሪ ስምዒ ኣጽርየኒ። ካብ በረድ ክጸሩ ሕጸበኒ፣ እተን ዝቐጥቀጥካ ኣዕጽምቲ ሕጐሳስ ባህታን ሓጐስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንዘሎ ኣበሳይ ደምስሶ። ወኣምላክ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጐስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመናፍስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላክ ኣምላክ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግር፣ ከናፍረይ ክሰጥ መስዋእቲ ባህ ኣይብለካን እዩ። እንተዘይኮነስ መቕረብኩልካ ነይረ፣ ንመስዋእቲ ምራን ኣይትህቦን ኢኻ። መስዋእቲ ኣምላኽ ስቡር መንፈስ እዩ፣ ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያታት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ክቕርቡልካ እዮም። ኣሜን። ሃሌሉያ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንኽሓድገለይ ከኣ ልምኖ። ጀምሩ፣ ጀምሩ። 130 ጀምሩ። መዝሙር 130። እግዚኣብሔር፣ ካብ ዓሚቕ ናባኻ ኣእወኹ፣ ጎይታየ ድምጸይ ስማዕ። ኣእዛንካ ናብ ድምጺ ምህልላይ ኣቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሖ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ነፍሰይ ጽበ ኣላ፣ ብቓሉ እውን ተስፋ ገብር ኣለኹ። ሓለፋቶም ወጋሕታ ጽበዩ ሓለውቲ፣ ሓለፋቶም ወጋሕታ ጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ምሕረት ኣብ እግዚኣብሔር ብዙሕ፣ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር ዓድልዎ በይ ዶክተር። ሰምዑኒ ኣለኹም? ሄሎ፣ ሰምዑኒ ኣለኹም? ኣለኹም እንዳዓድል ወዳ። ሕራይ፣ መዝሙር 131፣ ሓውና ሳሙኤል፣ መዝሙር 131፣ መዝሙር 132 ዶክተር ጽጋብ፣ መዝሙር 133 ኣዴና ኤልሳቤጥ፣ መዝሙር 134 ኣበባ ሓጎስ፣ መዝሙር 137 ኣማኑኤል ዮሃንስ፣ መዝሙር 138 ዕልልታ፣ መዝሙር 141 ኣቦና ቤተሽ ወልደ ትንሳኤ፣ መዝሙር 142 ዶክተር ጽጋብ፣ መዝሙር 146 ኣዴና ኤልሳቤጥ፣ መዝሙር 147 ኣበባ ሓጎስ፣ መዝሙር 148 ኣማኑኤል ዮሃንስ፣ ዓው ኢልካ ዘምረያ 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩሎም መላእኽቱ ኣመስግንዎ፣ ብዘለኹም ሰራዊት ኣመስግንዎ፣ እቲ ፀሓይ ወርሕን ኣመስግንዎ፣ ኣቱም ብርሃን ከዋኽብቲ ኣመስግንዎ፣ ኣቱም ናይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጥሮም እዩ እሞ፣ ንሶም እግዚኣብሔር የመስግንዎ፣ ንዘለኣለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። እግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን። ቃሉ ኣተሰልጦ ህቦብላን፣ ኣቱም ኣኽራንን ኮረቢትን ኩልኩም ፍርያትን ኣእዋምን ጽሕድታትን ኩላትኩም ኣራዊትን ኩላትኩም እንስሳት ለመም እትብሉ ነፈርቲ ኣዕዋፋትን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርማኡ ኣብ ልዕሊ ሰማይ ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዘቐርቦ ህዝቢ የመስግኑ ኣለዉ። ሃሌሉያ፣ ሃሌሉያ። ኣሜን፣ ኣሜን። ሃሌሉያ። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት። ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳዕ ፍጻሜ። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና፣ ኣሜን። ኣሜን። ኣዴና ኤልሳቤጥ፣ ክፍልታት ጸሎት። ክፍልታት ጸሎት። ስማዕ ዶ ኣለኹ? እወ፣ ሄሎ። ስማዕ ኣሎ። እሺ፣ ክፍልታት ጸሎት። ዋይ፣ ወይ፣ ኦኬ፣ ኣለይ ከዳበይ ከይዱ እዩ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ኣርዕድን እንቀጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኺ ተነስሒ። ምኽንያቱ መሬት ኣብ መቓብር ኣይውድስን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀንዮ። ስብሃት ንኣብ ወልድ ወመንፈስ ቅዱስ። ኣሜን። ቃለ ህይወት። ኣበባ ሓጎስ፣ መዋእል ሰብ ዘይውዳእ። መዋእል ሰብ ዘይውዳእ። እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰየ ንጹህ ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተጸጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቃለ ህይወት የስምዓልና። ዕልልታ። ኦ ንጽህቲ ድንግል። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ለውሃታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወተይ፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ቃለ ህይወት የስምዓልና። ኣዴና ኣይነ ኣለም፣ ኦ ጎይታ በዛ ለይቲ እዚኣ። ኣዴና ኣይነ ኣለም፣ ሚት ኣለኽን? ሕጂ እንዲ ኣትየ ኣረኣየነይቲ ተባሂለ እዚኣ። እወ፣ ኣብ ስክሪን ሃይላይት ገይረ እያ። ጸሎት ቅጽል ትብል ዘላ። ኦኬ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላኽ። ሰላም ንኹልኻትኩም። ኦ ጎይታ፣ በዛ ለይቲ እዚኣ ንኹሎም ብዘይ ሓጢኣትን ኣይረኣየንን ዘሎ። ብዘይ ሓጢኣት ክትሕልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ንዘለኣለም እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልና ዘለና ምሕረትካ ከምኡ ትኹነልና። ኣዒንትና ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ እትህቦ፣ ኦ ኣምላኽና መድሓኒና፣ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ኣብዚ ዓሌት እዚ ንዘለኣለም ተድሕነና ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ፍርድኻ መሃረና። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣና። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃልና። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ኣብ ወለዶ ናብ ወለዶ መዕቆቢና ስለ ዝኾነ ኣይትጸገና። ኦ ጎይታ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪልና ኢና እሞ ኣድሕነና፣ ፍቓድካ ክንገብር ከኣ መሃረና። ንስኻ ኣምላኽና ኢኻ፣ ፈልፋሊ ህይወት ኢኻ፣ ብብርሃን ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘሎኻ ኣቦን መድሓኒ መንፈስ ቅዱስ፣ ንዓኻ ምስጋናን ውዳሴን ግርማ ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ነዘንቱ። ክብሪ ምስጋና ንኣምላኽ ይኹን። ኣሜን። ቅዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ብኽብሪ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ ባርኸና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጸበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ኣብጽሓዮም፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ዝኾንካ ጐይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ኣስተርየልና ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ኢያሱ፣ ምስጋና ንቅድስቲ ድንግል ማርያም። እሺ። ሃይላይት። ሓራይ። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወልድኪ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ቃለ ህይወት የስምዓልና። ሳሙኤል ወልደኣብ፣ መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ማርያም ወላዲተ ኣምላኽ፣ መድሓኒ ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነልናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ኣምላክነ ወኮበከ እምአበሳነ። ብቑዓት ግበረልና ምስጋና። ከምዚ ኢልና ክንጽልይ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ኣለምን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ፣ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞት ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ናብ ድሕነት እትዕድም። ኦ ጎይታ፣ በዛ ሰዓት እዚኣ ኣብ ኩሉ ሰዓታት ንልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ። ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ኩልኹም ነዚ ናይ ዓርቢ ጸሎተ ሰርክን መጽናዕቲ መጽሓፍ ቅዱስን ካብ ቀረባን ካብ ርሑቕን ትከታተልዎ ከመይ ቀኒኹም? ደሓን ዶ ቀኒኹም? ርሕሩሕ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ንቅዱስ ዕላማ ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ዕረፍቲ ነፍሲ ይሃቦም። ኣብ ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሎሚ ከም ፍቓድ እግዚኣብሔር ብሓባር እንሪኦ ወንጌል ዮሃንስ ምዕራፍ 13 እዩ። መጀመርያ ኣቦታትና፣ ኣቦታት ቤተ ክርስቲያን እንታይ ኢሎም ይትርጉምዎ ካብ ዝብል፣ በቦና ብነፍስሄር መጋቤ ምስጢር መብራህት ሞባእ ካብ ግእዝ ናብ ግእዝን ትግርኛን ዝተተርጎመ ትርጓሜ መጽሓፍ ቅዱስ ክንርኢ ኢና። ወንጌል ዮሃንስ ምዕራፍ 13 ጥቕሲ 1። ጉባኤ ኢየሱስ እግሪ ደቀ መዛሙርቱ ከም ዝሓጸበ። ጎይታ ኢየሱስ ቅድሚ በዓል ፋሲካ ካብዚ ዓለም እዚ ግዒዙ ናብቲ ዝለኣኾ ኣብ ከም ዝኸይድ ዝኸደሉ ግዜ ከም ዝበጽሐ ይፈልጥ ነበረ። ቀዳማይ፣ ስለዚ ነቶም ኣብዛ ዓለም እዚኣ ዘለዉ ደቀ መዛሙርቱ ኣፍቀሮም፣ ማለት እግሮም ሓጸቦም። ፈጺሙ ኣፍቀሮም ማለት ስግኡን ደሙን ሃቦም። ካልኣይ፣ ክስቀለልኩም እየ በሎም፣ ክብሪ ውሉድነት ክህበኩም እየ በሎም። ክድረሩ ከለዉ ኸኣ ሰይጣን ምእንቲ ኸትሕዞ ኣብ ልቢ ይሁዳ ኣስቆሮታዊ ወዲ ስምዖን ኣተወ ወይ ሓደረ። ጐይታ ኢየሱስ ኣብ ንኹሉ ኣብ ኢዱ ከም ዝሃቦ ካብ እግዚኣብሔር ኣብ ከም ዝመጸ ናብ እግዚኣብሔር ኣብ እውን ከም ዝኸይድ ይፈልጥ ነበረ። ስለዚ ካብቲ ዝድረርሉ መኣዲ ተላዒሉ ክዳውንቱ ኣንበረ። ዘፈር ዘለዎ ዓለባ ኣልዒሉ እውን ሕቑኡ ተዓጥቀ። ሽዑ ማይ ኣብ ሒላብ ኣዕሪቑ እግሪ ደቀ መዛሙርቱ ክሓጽብ ጀመረ። በቲ ዝተዓጥቆ ዓለባ ድማ ደረዞ። ናብ ስምዖን ጴጥሮስ ከኣ በጽሐ። ንሱ ድማ፣ "ጐይታይ፣ ንስኻ ዶ ኣእጋረይ ክትሓጽበኒ ኢኻ?" በሎ። ጐይታ ኢየሱስ ከኣ መሊሱ፣ "ነዚ ኣነ ዝገብሮ ዘለኹ ንስኻ ሕጂ ኣይትፈልጥን ኢኻ፣ ደሓር ግን ክትፈልጥ ኢኻ" በሎ። ጴጥሮስ ከኣ፣ "ኣእጋረይ ፍጹም ኣይትሓጽበንን ኢኻ፣ ፈጺምካ ኣይትሓጽበንን ኢኻ" በሎ። መግለጺ፣ ሕጽበት ብይሁዳ ይጅምር። ይሁዳ ብፍቕሪ ገንዘብ ስለ ዝተታለለ ስቕ ኢሉ ይሕጸብ። ቀጺሉ ኣብ ጴጥሮስ ይበጽሕ እሞ፣ ጴጥሮስ ተኸራኺሩ ይርታዕ፣ ድሕሪኡ ይሕጸብ። ብኻልእ መንገዲ ሕጽበት እግሪ ብጴጥሮስ ይጅምር፣ ጴጥሮስ ከኣ ተኸራኺሩ ምስ ተረትዐ ይሕጸብ። እቶም ዝተረፉ ደቀ መዛሙርቱ ንዑ ኣብነት ገይሮም ይሕጸቡ። ጐይታ ኢየሱስ ከኣ፣ "ብሓቂ ብሓቂ ይብለካ ኣለኹ፣ ኣነ ኣእጋርካ እንተዘይሓጸብኩኻ ምሳይ ግደ የብልካን" ኢሉ መለሰሉ። ስምዖን ጴጥሮስ ድማ፣ "ጐይታይ፣ ምሳኻ ግደ ዘይብለይ ካብ ዝኸውንስ፣ ኣእዳወይን ርእሰይን ድማ እምበር ኣእጋረይ ጥራይ ኣይኮነን እትሓጽበኒ" በሎ። ጐይታ ኢየሱስ ከኣ፣ "እቲ ሰብነቱ ፈጺሙ ዝተሓጽበ ኩለንትንኡ ንጹህ እዩ እሞ፣ ብዘይካ ኣእጋሩ ክሕጸብ ኣየድልዮን እዩ። ንስኻትኩም ከኣ ንጹሃት ኢኹም፣ ግናኸ ኩላትኩም ንጹሃት ኣይኮንኩምን" በለ። ጐይታ ኢየሱስ እቲ ነቲ ኣሕሊፉ ዝህቦ መን ምዃኑ፣ ማለት ይሁዳ ምዃኑ ይፈልጥ ስለ ዝነበረ እዩ፣ "ኩላትኩም ንጹሃን ኣይኮንኩምን" ዝበለ። ኣእጋሮም ምስ ሓጸቦም፣ ክዳውንቲ ተኸዲኑ ከም ብሓድሽ ምስኣታቶም ተቐመጠ። መግለጺ፣ ጐይታ ተዓጢቕዋ ዝጸንሐ ዕጣቕ ንዮሃንስ ሃቦ። ዮሃንስ ከኣ ጐይታ ኢየሱስ ተዓጢቕዎ ዝጸንሐ ዕጣቕ ስለ ዝተዓጥቀ፣ ስጋዊ ልማድ ጠፍኣሉ። በዚ ኸኣ ፍቁረ እግዚእነ ተባህለ። "እዚ ዝገበርኩልኩምሲ ኣስተውዒልኩምዎ ዶ ኣለኹም? ንስኻትኩም መምህርና ጐይታና ኢልኩም ኢኹም እትጽውዑኒ። ከምኡ ስለ ዝኾነ ኸኣ ጽቡቕ በልኩም። ኣነ መምህርኩምን ጐይታኹምን ከለኹ ኣእጋርኩም ካብ ሓጸብኩኹም፣ ንስኻትኩምን ከምኡ እግሪ ብጻይኩም ክትሓጽቡ ይግብኣኩም እዩ" በሎም። ከመይ? ከምቲ ኣነ ንዓኻትኩም ዝገበርኩልኩም፣ ንስኻትኩምን ከምኡ ክትገብሩ ኣርኣያይ ሂበኩም፣ ኣርኣያ ኮይነኩም ኣለኹ። መግለጺ፣ ነዚ ጐይታ ዝገበሮ ሕጽበት እግሪ መጻሕፍቲ ትምህርቲ ትሕትና ከም ዝኾነ ይገልጽዎ። "ፍቕርን ትሕትናን ኣብ ልብኹም እዘርእ ኣለኹ" ይብል። ካልኣይ፣ ኣእጋር ህዝቢ ብፍቕሪ ትሕትና ከቕንዕ ኢሉ እዩ ይብል ሃይማኖተ ኣበው ምዕራፍ 88 ቁጽሪ 8። ኣሕዋት ናባኻ ምስ መጹ እግሮም ምሕጻብ ኣይትተሃከ፣ ከመይ ኤጲስቆጶሳት እኳ እንተኾኑ ነዚ ግብሪ እዚ ሸለል ኢሎም እንተሓደግዎ ብዘይ ምፍጻሞም ክመራመሮምን ክቆጻጸሮምን እዩ። ምኽንያቱ ጐይታና እግሪ ደቀ መዛሙርቱ ምስ ሓጸበ፣ "ከምዚ ኣነ ዝገበርኩልኩም ንስኻትኩምን ከምኡ እግሪ ብጻይኩም ክትሓጽቡ ይግብኣኩም እዩ ኢሉ ኣዚዝዎም ኣሎ ብምባል ገሊጾሞ እዮም። ሃይማኖተ ኣበው ምዕራፍ 20 ቁጽሪ 29። ፊልክስዩስ ከኣ ናይ ፋሲካ ሕጽበት እግሪ ብፍጹም ትሕትና እያ እትምሰል ይብል። በዚ ኸምዚ ሕጽበት እግሪ ትምህርቲ ትሕትና ከም ዝኾነ ተገሊጹ ኣሎ። ካብ ጐይትኡ ዝበልጽ ጊልያ፣ ካብ ለኣኺኡ ዝበልጽ ልኡኽ ከም ዘየልቦ ብሓቂ ብሓቂ እብለኩም ኣለኹ። ነዚ ፈሊጥኩምዎ እንተ ገበርኩምዎ ብፁዓን ኢኹም። ብፁዓን ኣብ ዮሃንስ መግለጺ፣ እቲ ኣብ ማቴዎስ 5:11 መበል 10 ብፁዓን ኣብ ዮሃንስ ይገልጾ ዝተባህለ እዚ እዩ። ብፁዓን ማለተይ ብዛዕባ ኩልኹም ኣይኮንኩምን፣ ከመይ ኣነ ሓረኹኹም እንመን ምዃንኩም እፈልጥ እየ። ቀዳማይ፣ እንተኾነ እቲ እንጌራይ ዝበልዕ ሸኾንኡ ኣልዓለለይ ማለት ጸላኢ ኾነኒ ዝብል ጽሑፍ ምእንቲ ክፍጸም እዚ ኾነ። ካልኣይ፣ እኽሊ ትምህርተይ ዝምገብ ይሁዳ ሸኾንኡ ኣልዓለለይ ዝብል ጽሑፍ ምእንቲ ክፍጸም እዚ ኾነ። ብለይቲ መጺኡ ከደ ስለ ዝብሎ እዩ። ዮሃንስ 13:31። እቲ ነገር ምስ ኮነ ኣነ ከም ዝኾንኩ ማለት ሕቡእ ዝፈልጥ ናይ ባህሪ ኣምላኽ ከም ዝኾንኩ ምእንቲ ክትኣምኑ ከይኮነ ከሎ ሕጂ እነግረኩም ኣለኹ። ብሓቂ ብሓቂ ይብለኩም ኣለኹ፣ ነቲ ኣነ ዝለኣኽክዎ ዝቕበል ንዓይ ይቕበል ማለት ኣነ ኣብኡ ክሓድር እየ። እቲ ንዓይ ዝቕበል ድማ ነቲ ዝለኣኸኒ ኣብ ይቕበል ማለት ኣብታ ኣነ ዝሓድሮ ኣብኡ ናብኡ ክሓድር እዩ በሎም። ጐይታ ኢየሱስ መን ከም ዘትሕዞ ከም ዝሓበረ። ጐይታ ኢየሱስ ነዚ ምስ በለ ብመንፈሱ ጓሃየ። ካባኻትኩም ሓደ ከም ዘትሕዘኒ ብሓቂ ብሓቂ ይብለኩም ኣለኹ ኢሉ ገለጸ። እቶም ደቀ መዛሙርቱ ብዛዕባ መን ከም ዝተዘራረበ ስለ ዘይፈለጡ ንሓድሕዶም ተጠማመቱ። ሓደ ካብ ደቀ መዛሙርቱ እቲ ጐይታ ኢየሱስ ዘፍቅሮ ኣብ ጥቓ ጐይታ ኢየሱስ ተቐሚጡ ነበረ። ንዕኡ ስምዖን ጴጥሮስ ብዛዕባ መን ዝዛረብ ከም ዘሎ ሓቲትካ ንገረና ኢሉ ምልክት ገበረሉ። ንሱ ኸኣ ኣብ ኣፍ ልቢ ጐይታ ኢየሱስ ጽግዕ ኢሉ፣ "ኦ ጐይታ፣ መን እዩ እቲ ዘትሕዘካ?" በሎ። ጐይታ ኢየሱስ ከኣ፣ "እቲ ኣነ ቁራስ እንጌራ ጸቢሐ ዝህቦ ንሱ እዩ ዘትሕዘኒ" ኢሉ መለሰ። ሽዑ ኸኣ ቁራስ እንጌራ ጸቢሑ ንይሁዳ ወዲ ስምዖን ኣስቆሮታዊ ሃቦ። ድሕሪ ናይ ድራር እንጌራ ኸኣ ከምቲ ንሃዋርያት ዝሃቦም ስግኡን ደሙን ሃቦ። ማቴዎስ 26:26 ክሳብ 28። ሽዑ ምስቲ ሕብስቲ ማለት ምስቲ ዝሃቦ ቁርባን ሰይጣን ኣብ ልቢ ይሁዳ ኣተወ፣ ሓደረ። እግዚኣብሔር ይሰውረና። መግለጺ፣ ስግኡን ደሙን ሰይጣን የርሕቕ እምበር ሰይጣን ዶ የሕድር እዩ እንተበልና፣ ልቡ ዝሓመመ ሰብ መረቕ እንተ ደኣ ሂብካዮ ነቲ ዝነበሮ ሕማም ከም ዘለዓዕለሉ፣ ጥዕና ከም ዘይህቦ፣ ስግኡን ደሙን ከኣ ብንጽህና ልቢ ንዘይቅበሎ ፍዳ መቕዘፍቲ ዘምጽኣሉ ስለ ዝኾነ እዩ። ቀዳማይ ቆሮንቶስ ምዕራፍ 11 ቁጽሪ 27 ክሳብ 30። ሽዑ ጐይታ ኢየሱስ ነቲ እትገብሮ ቀልጢፍካ ግበሮ በሎ። እቶም ምስኡ ኣብ መኣዲ ዝተቐመጡ ብዛዕባ እንታይ ከም ዝተዛረቦ ኣይፈለጡን። ገሊኦም ግና ብዛዕባ እቲ ምስ ይሁዳ ዝነበረ ማሕፉዳ ጐይታ ኢየሱስ ንበዓል ዘድልየና ወይ ከኣ ንድኻታት እንምጽውቶ ዓድግ ዝበሎ መሲልዎም ነበረ። ከመይ ንሱ መፍትሕ ዘለዎ ናይ ሙዳየ ምጽዋት ሳጹን ይሕሉ ነበረ። ናይ ሙዳየ ምጽዋት መፍትሕ ኣብ ኢዱ ስለ ዝነበረ እዩ። ይሁዳ ሕብስተ ቁርባን ማለት ስግኡን ደሙን ምስ ተቐበለ ከም ሕሱም ጸላኢ ብለይቲ ወጺኡ ኸደ። ሓድሽ ትእዛዝ። ቁጽሪ 32። ንሱ ማለት ይሁዳ ምስ ወጸ፣ ሽዑ ጐይታ የሱስ ከምዚ በለ፣ ሕጂ ወዲ እጓለ እመሕያው ክርስቶስ ከበረ ማለት ተጋህደ ኣብ ዮርዳኖስ፣ እግዚኣብሔር ኣብ እውን ብኡ ኸበረ ማለት ተጋህደ ኣብ ደብረ ታቦር። እግዚኣብሔር ኣብ ብኡ ካብ ተጋህደ ኸኣ እግዚኣብሔር ኣብ እውን ከኽብሮ እዩ ማለት ኣብ መስቀል ከግህዶ እዩ። ሽዑ ኸኣ ብተኣምራት ከኽብሮ ከግህዶ እዩ። ከም ብሓድሽ ከኣ ከኽብሮ እዩ ማለት ብትንሳኤ ከግህዶ እዩ። መግለጺ፣ ብዛዕባ ሕጽበት እግርን ድራር ፋሲካን ዝተነግረ ቃላት ሉቃስ ከም ዝጸሓፎ፣ ጐይታ ኢየሱስ ንጴጥሮስን ንዮሃንስን፣ "ገንሸል ፋሲካ ክንበልዕሲ ኬድኩም ኣዳልውልና" ኢሉ ለኣኾም። ሉቃስ 22 ቁጽሪ 8። ማቴዎስ ከም ዝጸሓፎ፣ እቶም ደቀ መዛሙርቱ ናብ ጐይታ ኢየሱስ ቀሪቦም፣ "ድራር ፋሲካ ክትበልዕሲ ኣበይ ከነዳልወልካ ትደሊ?" በልዎ። ማቴዎስ 26:17። ማርቆስ ከም ዝጸሓፎ፣ ጐይታ ኢየሱስ ካብቶም ደቀ መዛሙርቱ ክልተ ልኢኹ ከምዚ በሎም፣ "ናብ ከተማ ኺዱ፣ ኣብኡ ዕትሮ ማይ ዝተሰከመ ሰብኣይ ክትረኽቡ ኢኹም፣ ንዕኡ ሰዓብዎ" ብምባል ምልክት ነጊሩ ይሰዶም። ከምቲ ዝበሎ ድማ ረኸቡ፣ ድራር ፋሲካ እውን ኣዳለውሉ ይብል። ግዜ ድራር። ማቴዎስ ከም ዝጸሓፎ፣ ምስ መሰየ ይብል። 26:20። ሉቃስ ከም ዝጸሓፎ፣ እታ ሰዓት ምስ በጽሐት፣ ጐይታ ኢየሱስ ምስቶም 12 ደቀ መዛሙርቱ ኣብ መኣዲ ተቐመጠ ይብል። ምዕራፍ 22:14። ክበልዑ ከለዉ ኸኣ፣ "ካባኻትኩም ሓደ ኣሕሊፉ ከም ዝህበኒ ብሓቂ ብሓቂ እብለኩም ኣለኹ" በሎም። ንሳቶም ከኣ ብዙሕ ጓሃዩ፣ ነፍሲ ወከፎም እውን፣ "ኦ ጐይታ፣ ኣነ ዶ ኾን እኸውን?" ክብልዎ ጀመሩ። እቲ ኣሕሊፉ ዝህቦ ይሁዳ ድማ፣ "ተፈልየ ኸይተርፍ" ብምባል፣ "መምህር፣ ኣነ ዶ ኾን እየ?" ኢሉ ሓተቶ። ጐይታ ኢየሱስ ከኣ፣ "ባዕልኻ እኳ ትብል ኣሎኻ" በሎ። ማቴዎስ 26:24 ክሳብ 25። መን ከም ዘትሕዞ ዝሃቦም ምልክት። ዮሃንስ ከም ዝጸሓፎ፣ ጴጥሮስ ነቲ ጐይታ ዘፍቅሮ ወዲ መዝሙር፣ "ብዛዕባ መን እዩ ዝዛረብ ዘሎ? እስኪ ሕተቶ" ኢሉ ምልክት ገበረሉ። ንሱ ኸኣ፣ "ጐይታይ፣ መን እዩ ንሱ?" ኢሉ ሓተቶ። ዮሃንስ 13:24፣ 25። ጐይታ ኸኣ፣ ማቴዎስ ከም ዝጸሓፎ፣ "እቲ ኢዱ ምሳይ ኣብ ጻሕሊ ዝጠልቕ ንሱ እዩ ኣሕሊፉ ዝህበኒ" በለ። ማቴዎስ 26:23። ሉቃስ ከም ዝጸሓፎ፣ "ኢድ እቲ ዘትሕዘኒ ኣብ መኣዲ ምሳይ እንሃ።" ሉቃስ 22:21። ዮሃንስ ከም ዝጸሓፎ፣ "እቲ ኣነ ቁራስ እንጌራ ጸቢሐ ዝህቦ ንሱ እዩ" በሎም። ዮሃንስ 13:25። ሽዑ ጴጥሮስን ዮሃንስን ይሁዳን፣ ሽዑ ጴጥሮስን ዮሃንስን ይሁዳ ከም ዝኾነ ፈሊጦም ተጠማመቱ። እቶም ካልኦት ደቀ መዛሙርቲ ኸኣ፣ "ንዓና ኣቐሚጦምሲ ብዛዕባ ሽመት ይማኸሩ ኣለዉ። ካባና ዓብዪ ኮይኑ ዝረአ መን እዩ?" እናበሉ ንሓድሕዶም ተኸራኸሩ። ሽዑ ጐይታ ኢየሱስ፣ "ነህዛብ ነገስታቶም እዮም ዝገዝእዎም፣ እቶም ስልጣን ዘለዎም ከኣ ገበርቲ ሰናይ ይበሃሉ። ንስኻትኩም ግና ከምኡ ኣይትኹኑ። ካባኻትኩም ዓብይስ ከም ንእሽቶ፣ እቲ ጐይታ እውን ከም ግልያ ደኣ ይኹን" ኢሉ ትምህርቲ ትሕትና መሃሮም። ሉቃስ 22:24፣ 27። "ደቀየ፣ ገና ቁሩብ ግዜ ምሳኻትኩም እየ፣ ክትደልዩኒ ኢኹም። ከምቲ ንኣይሁድ ናብቲ ኣነ ዝኸዶ ንስኻትኩም ክትመጹ ኣይከኣለኩምን እዩ ዝበልክዎም፣ ንስኻትኩም እውን ሕጂ እነግረኩም ኣለኹ። ይቕሬታ፣ ንዓኻትኩም እውን ሕጂ እነግረኩም ኣለኹ። ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ከምቲ ኣነ ዘፍቀርኩኹም ዝሞትኩልኩም፣ ንስኻትኩም እውን ከምኡ ንሓድሕድኩም ተፋቐሩ፣ ሓደ ንሓደ ይሙተሉ። ንሓድሕድኩም እንተተፋቐርኩም ከኣ፣ ሓደ ንብጻዩ በጃ እንተሓሊፉሉ ደቀ መዛሙርተይ ከም ዝኾንኩም በዚ ፍቕሪ እዚ ኩሉ ክፈልጠኩም ከለልየኩም እዩ። ስምዖን ጴጥሮስ ድማ ጎይታይ ናበይ ኢኻ እትኸይድ በሎ። ጎይታ የሱስ ድማ ናብታ ኣነ ዝኸዶ ንስኻ ሕጂ ክትስዕበኒ ኣይትኽእልን ኢኻ፣ ደሓር ግና ክትስዕበኒ ኢኻ ኢሉ መለሰሉ። ጴጥሮስ ከኣ ጎይታይ ስለምንታይ እየ ሕጂ ክስዕበካ ዘይክእል? ኣነስ ህይወተይ እንተኾነ እኳ ምእንታኻ ኣሕሊፈ ክህብ እየ በሎ። ጎይታ የሱስ ከኣ ከምዚ በሎ፣ ኦ ስምዖን፣ ህይወትካ ዶ ምእንታይ በጃ ክትሕልፍ ኢኻ? ደርሆ ከይነቀወ ከሎ ሰለስተ ሳዕ ከም ትኽሕደኒ ብሓቂ ብሓቂ እብለካ ኣለኹ በሎ። መግለጺ ቃላት ክሕደት ጴጥሮስ። ዮሃንስ ከም ዝጸሓፎ፣ ጎይታ ደቀየ ገና ቁሩብ ግዜ ምሳኻትኩም እየ በሎም። ስምዖን ጴጥሮስ ከኣ ጎይታይ ናበይ ክትከይድ ኢኻ በሎ። ዮሃንስ 13:33፣ 36። ማቴዎስ ከም ዝጸሓፎ፣ በዛ ለይቲ እዚኣ ኩልኻትኩም ክትክሕዱኒ ኢኹም ይብል። ማቴዎስ 26:31። ሉቃስ ከም ዝጸሓፎ፣ ስምዖን ስምዖን፣ እንሆ ሰይጣን ከም ስርናይ ክሓሕየኩም ለመነ፣ ንስኻ ድማ ተመሊስካ ንኣሕዋትካ ኣጸናንዓዮም እዩ። ሉቃስ 22:31፣ 32። ማቴዎስ ከም ዝጸሓፎ፣ ጴጥሮስ ከኣ ኩላትኩም እኳ፣ ይቕሬታ፣ ጴጥሮስ ከኣ ኩላቶም እኳ እንተኸሓዱኻ፣ ኣነስ ከቶ ኣይክሕደካን እየ ኢሉ መለሰሉ። ማቴዎስ 26:33። ሉቃስ ከም ዝጸሓፎ፣ ንሱ ግና፣ "ጎይታይ፣ ኣነስ ንማእሰርቲ ኾነ ንሞት ምሳኻ ተዳልየ ኣለኹ" በሎ። ሉቃስ 22:33። ዮሃንስ ከም ዝጸሓፎ፣ "ህይወተይ እንተኾነ እኳ ምእንታኻ ኣሕሊፈ ክህብ እየ" በሎ። ዮሃንስ 13:37። ማርቆስ ከም ዝጸሓፎ፣ "ጴጥሮስ ምሳኻ ድማ መውት እምበር ኣይክሕደካን እየ" እናበለ ትምክሕቲ ኣብዝሐ፣ ኩሎም እውን ከምኡ በሉ፣ ተመኪሑ የመክሖም። ማርቆስ 14:31። ጎይታ ድማ ዮሃንስ ከም ዝጸሓፎ፣ "ህይወትካ ዶ ምእንታይ በጃ ክትሕልፋ ኢኻ?" ኢሉ ኣርባዕቲኦም ከም ዝጸሓፍዎ፣ "ደርሆ ከይነቀወ ሰለስተ ሳዕ ከም ትኽሕደኒ ብሓቂ ብሓቂ ይብለካ ኣለኹ" ኢሉ ይብለካ ኣለኹ በሎ። ብወልዲ ዝኣምን ናይ ዘለኣለም ህይወት ኣላቶ በለ ጎይታ ንደቀ መዛሙርቱ። ስለ ቃላቱ እግዚኣብሔር ዝተመስገነ ይኹን። ክሳብ እዚ ሕጂ ዝጸናሕናዮ ኣቦታት ቤተ ክርስቲያን እንታይ ኢሎም ይትርጉምዎ ዝብል እዩ። ናይ መሰጋገሪ መዝሙር ምስ ገበርና፣ ብድሕሪኡ ነፍሲ ወከፍ ኣብዚ ምዕራፍ እዚ ዘሎ ቃላት ምስ ህይወትና ከመይ ይኸይድ ብሓባር ክንሪኦ ኢና። ሕጂ መዝሙር ዝተዳለኹም፣ ዝተዳለኽን እንተሊኹም ክቕበለኩም እየ። ይስማዕ ኣሎ ድዩ? ይስማዕ ኣሎ? እወ፣ ይስማዕ ኣሎ ኣቦ። ሕራይ፣ መዝሙር ዝተዳለኹም? እኳ ኣይተዳለኹም፣ ግን ደሓን ንእሽተይ ክዝምር። ሕራይ፣ ሰሙን ተጸቢናሲ ኣይተዳለኹም ትብላና? ኣይፈለጥናን ነርና፣ ኣነ እውን ኣለኹ። ሕጂ ኣትየሲ መዝሙር። ሕራይ፣ ሕራይ፣ ክብሪ ምስጋና ንኣምላኽ ይኹን። በስመ ኣብ ወወልድ ኣሜን፣ ወመንፈስ ኣሜን። ቅዱስ። ድኹም እየ ኣነ ኩሉ ዘታልሎ፣ ናባኻ ቀሪበ ብምሕረትካ ክሕሎ። ሎምስ ወሲነየ ሕግኻ ክኽተሎ። ብጸጋኻ ብምሕረትካ ምርሓና ባዕልኻ፣ ብጸጋኻ ብምሕረትካ ምርሓና ባዕልኻ። ናይ ዓለም ጥበራ እንተበርትዓኒ፣ መጻወድያ ሰይጣን እንተሓንኮለኒ፣ ካብ ኩሉ ዘድሕን የሱሰይ ኣሎኒ። ብጸጋኻ ብምሕረትካ ምርሓና ባዕልኻ፣ ብጸጋኻ ብምሕረትካ ምርሓና ባዕልኻ። ከምቲ ትደልየና መታን ክንዓየልካ፣ ጸጋኻ ኣብዝሓልና ጎይታይ ሓደራኻ፣ ተቖጻጸር ህይወትና ምርሓና ባዕልኻ፣ ተቖጻጸር ህይወትና ምርሓና ባዕልኻ። ብጸጋኻ ብምሕረትካ ምርሓና ባዕልኻ፣ ብጸጋኻ ብምሕረትካ ምርሓና ባዕልኻ። ቃልካ ንኽንሕሉ ጎይታይ ሓግዘና፣ ንድሕሪት ከይንምለስ ተስፋኻ ሃበና። ምሉእ መዋእልና ኣብ ቤትካ ኣንብረና፣ ምሉእ መዋእልና ኣብ ቤትካ ኣንብረና። ብጸጋኻ ብምሕረትካ ምርሓና ባዕልኻ፣ ብጸጋኻ ብምሕረትካ ምርሓና ባዕልኻ። ክብሪ ምስጋና ንኣምላኽ ይኹን። ብሩኽ ምሸት። ኣሜን ኣሜን። ቃለ ህይወት የስምዓልና ኣዴና ኣይነ ኣለም። ኣሜን። ኩላህና ቀሪቡ። ካብታ ጸሎት ንላዕሊ እታ ምዕራፍና ምዕራፍ ትሕትና እዩ። ካብታ ጸሎት ንላዕሊ ኣነ ኣለኹ ተዳልየ ካብ ምባል ኣይተዳለኹን ግን ክቐርብ ምባል ዓባይ ኣብነት እያ እሞ ደጊመ ቃለ ህይወት የስምዓልና። ናይ ምስጋና ናይ ንስሓ ጸሎት ከምኡ እውን ናይ ምሕጽንታ ጸሎት ብጸጋኻ ምርሓና ባዕልኻ ድኹም እየ ኣነ ዝብል ኩሉ ድኻምና እቲ ኣብ መንፈሳዊ ህይወት ክንጓዓዞ ዝስምዓና ብግቡእ ዘይምጽላይና፣ ብግቡእ ዘይምጻምና፣ ብግቡእ ዘይምፍቓርና፣ ብግቡእ ቅዱስ ኣምልኾ ዘይምፍጻምና ድኻምና እናተኣመንና ክንቀርብ ከለና ንድኹማት እግዚኣብሔር ዝሃቦ ተስፋ እግዚኣብሔር መስገን ልዕሊ ሓያላት ድኹማት ዘፍቅር፣ ልዕሊ ጻድቃን ንሓጥኣን ዘፍቅር፣ ልዕሊ ክቡራት ንሕሱራት ዘፍቅር ናይ ተስፋ ኣቦ ስለ ዘለና እሱ እዩ ኩሉ ግዜ ትምክሕትና። ስለዚ ብዛዕባ ድኹማት ካብ ተጻሕፈ ሓንቲ ጥቕሲ እየ ወሲደ፣ ድኹም እየ ኣነ ትብል ጥቕሲ እየ ወሲደ። ካልኦት ከዓ ብዙሕ ክትወስዱ ትኽእሉ ኢኹም። ኣብ ትንቢት ኢሳያስ ምናልባት ስክሪን ይረአ እንተልዩ፣ ስክሪን ይረአ እንተሉ ምዕራፍ 20 ይረአ እንተልዩ ንገሩኒ። ይረአ ኣሎ? እዋ ትረአ ዘላ እዛ ኢሳያስ 40። 40 ረኣየኩም ኣሎ? 40። ይረኣየና ኣሎ። ሕራይ ሕራይ። ሕጂ ኸ ኣብ ታሕቲ ሃይላይት ይረአ ኣሎ። ሕራይ። ሃይላይት እወ ረኺብና 29። እወ ጽቡቕ። 29 31 ንድኹም ሓይሊ ይህብ ንስኑፍ ከኣ ብርትዐ ይውስኽ። ኣጉባዝ ይደኽሙን ይሕለሉን ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበይዎ ግና ሓይሎም ይሕደስ፣ ከም ንስሪ ብኣኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ነታ ድኹም እየ ኣነ ትብል መዝሙር እየ ምስ ድኻመይ ምስ ኩሉ ውሽጠይ ኣነጻጺረ ከንብባ ጸኒሐ። ንድኹም ሓይሊ ይህብ፣ ንስኑፍ ከኣ ብርትዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበይዎ ግና ሓይሎም ይሕደስ፣ ከም ንስሪ ብኣኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ናብታ ወንጌል ቅድሚ ምስጋርና፣ እዚ ወንጌል ናይ ሎሚ ምስ ህይወትና ኣተሓሒዝና ምስ ቅድሚ ምርኣይና ሓንቲ ጥቕሲ ክሓትት እየ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ ትብል ምስ ናይ ሎሚ ምዕራፍ ኣተሓሒዙ መን ገልጸልና? ምስ ናይ ሎሚ ምዕራፍ 13 ወንጌል ዮሃንስ ኣተሓሒዙ ካብ ኣዴታት፣ ካብ ኣቦታት፣ ካብ ኣሕዋት፣ ካብ ኣሓት። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልኪሎም ይወድቁ። ምስታ ናይ ሎሚ ምዕራፍ ኣተሓሒዝና መን ይገልጸልና? ክፈትን ዶ? ሕራይ ሙሉየ። ዋይ ኣምላኽ ይሓግዘኒ። ኣሜን። ሃዋርያ ጴጥሮስ፣ ቃለ ህይወት የስምዓልና። ብኣይ ኣነ ዝብሎ ሃዋርያ ጴጥሮስ ብሓቂ የፍቅሮን ይፈትዎን እዩ ነይሩ። ጎይታና ከዓ ብጣዕሚ ዝፈትዎ ሃዋርያ ነይሩ። ግን እዚ ኩሉ ኣይጠልመካን እየ፣ ምንም ኣይገድፈካን እየ፣ ምሳኻ ኢና ኩሎም ከምኡ ክብልዎ ከለዉ፣ ሃዋርያ ጴጥሮስ ግን ሰለስተ ግዜ ደርሆ ከይነቆረ ክትክሕደኒ ኢኻ ዝበሎ፣ ሰንከልከል ኢሉ ተጋግዩ ማለት እዩ። ብኸምኡ ኣነ ገልጻ ማለት እዩ። ብጣዕሚ ብጣዕሚ ጽቡቅ። ቃለ ህይወት የስምዓልና ሙሉየ። ጎይታ ዓቕምና ስለ ዝፈልጥ፣ ዓቕሚ ሃዋርያት ስለ ዝፈልጥ፣ እንታይ ኢሉ እዩ ገሊጽዎ ዘሎ? ናብታ ኣነ ዝኸዶ ንስኻትኩም ሕጂ ክትከዱ ኣይትኽእሉን ኢኹም፣ ደሓር ግና ክትስዕቡኒ ኢኹም ኢሉ እዩ ዝገልጸሎም። ካብ ላዕሊ ሓይሊ ምስ ተቐበልኩም፣ ጸጋ መንፈስ ቅዱስ ምስ ለበስኩም፣ ካብ ታራ ሰባት ናብ ፍጽምና ምስ በጻሕኹም፣ ፈራሓት ዝነበርኩም ተባዓት ምስ ኮንኩም፣ ሓንቲ ቋንቋ ጥራይ ትፈልጡ ዝነበርኩም ናይ ዓለም ቋንቋ ምስ ተገልጸልኩም፣ ሽዑ በዛ ኣነ ዝሓልፎ ማለት ብሰማዕትነት ክትሓልፉ ኢኹም ኢሉ ብልቦና ክነግሮ ከሎ የስተውዕሎ ኣይነበረን። ስለዚ ኣብ ቁጽሪ 37 ጎይታይ ሕጂ ኸ ክስዕበካ ዘይከኣለኒ እንታይ ኮይነ? ህይወተይ እኳ በጃኻ ከሕልፋ እየ በሎ እዩ። ኩሉ ግዜ ትዕቢት እንተልዩ፣ ትዝህርቲ እንተልዩ፣ ውጽኢቱ ውድቀት እዩ ማለት እዩ። ስለዚ እዩ ከዓ እቲ ነቢ ኣጓብዝ ይወድቁን ይሕለሉን፣ ኣባጽሕ ከዓ ሰንከልከል ኢሎም ይወድቁ። እቶም ንዓኻ ዝጽበዩኻ ግና ሓይሎም ይሕደስ እዩ። ስለዚ ኩሉ ግዜ ትሕትና ጎይታ የሱስ ክርስቶስ ትሕትና ጌርና፣ ትሕትና ነቢያት ኣብነት ጌርና፣ ትሕትና ሃዋርያት፣ ትሕትና ቅዱሳን ኣብነት ጌርና፣ ኩሉ ጉዕዞና ኣብ እንኸዶ ዓወት ኣሎ፣ ደገፍ ኣሎ፣ ኣሳልጦ ኣሎ። ብጃህራ ኣብ ንጓዓዘሉ ግዜ ግን ከምዚ ናይ ጴጥሮስ ሕጂ ክትስዕበና ኣይትኽእልን ኢኻ ክብሎ ከሎ፣ እሞ እንታይ ደኣ ክገብር ይግብኣኒ ኢሉ ጥቕስ ኣብ ክንዲ ዝብል፣ ዝያዳ ተመኪሑ ኣብ ካልእ ወንጌላውያን ከዓ ከምቲ ብንጽጽር ክገልና ጸንሐ፣ ዋላ ኩላቶም እንተኸሓዱኻ ኣነስ ኣይክሕደካን እየ እንዳበለ ንኻልኦት ከዓ ካብኡ ከም ዝደኽሙ ገይሩ እዩ ዝገልጽ ማለት እዩ። ሕራይ ቃል ህይወት የስምዓልና ሙሉየ። ሕራይ ምስ ህይወትና ተሓሒዝና ካብ ጥቕሲ 1 ክንሪኣ ኢና። ጎይታ የሱስ ቅድሚ በዓል ፋሲካ ካብዛ ዓለም እዚኣ ናብ ኣቦኡ ዝኸደላ ግዜ ከም ዝበጽሐ ፈሊጡ፣ ነቶም ዘፍቅሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም። ኣብ ጥቕሲ 1 ካብ ዘስተንተንኩሞ እቲ ግዜና ንጠቐመሉ። ኣብዛ ጥቕሲ እዚኣ ክሳዕ መወዳእታ ኣፍቀሮም ባህሪ ኣምላኽ እዩ። ንሓጥኣንን ንጻድቃንን እግዚኣብሔር ባህሪኡ ፍቕሪ ስለ ዝኾነ ክሳዕ መወዳእታ ኣፍቀሮም። ስለ ዘፍቀረና እዩ ብንስሓ ዝጽበየና። ስለ ዘፍቀረና እዩ ኣበሳ ሓጢኣት እንዳገበርና ሽዑ ንሽዑ ዘይቀዝፈና። ስለ ዘፍቀረና እዩ ብንስሓ ክንምለስ ከለና ኣበይ ነይርካ፣ ኣበይ ነይርኪ ኢሉ ዘይሃተና። ስለዚ ክሳዕ መወዳእታ ኣፍቀሮም። እስኻ ከምዚ እንዲኻ፣ እስኺ ከምዚ እንዲኺ ዝብል ኣምላኽ ኣይኮነን። ስለዚ እታ ኣብ ኣፍ ደገ ንስሓ ትበሃል ምስጢር እግዚኣብሔር ዝሃበና ንዓኣ ብዘይምጥቃምና እንተዘይኮይኑ ኣበሳ ብምግባሩ ካብ እግዚኣብሔር ተነጺጉ ዝጠፍእ ሰብ የለን። ስለዚ ኣብዛ ጥቕሲ 1 እንታይ ኣስተንቲነ ኣነ? ክሳዕ መወዳእታ ኣፍቀሮም። ሰብ እዚ ክገብረልካ ኢልካ ከምቲ ዝደለየካ እንተዘይኮንካ እቲ ትማሊ ዝበልኩኻ ገዲፈዮ እየ ክብለካ ክእል እዩ። ስለዚ እግዚኣብሔር ግን ዘይገብሮ ኣይዛረብን፣ ዝተዛረቦ ከዓ ኣየቋርፅን እዩ። ክሳዕ መወዳእታ ኣፍቀሮም። ንኣብነት ነዴና ሳራ ንማሕፀንኪ ክባርኾ ከም ሑፃ ባሕሪ ከም ከዋኽብቲ ሰማይ ንዘርእኺ ከብዝሖ እየ ምስ በላ፣ ኣብ ነዊሕ ግዜ ናይ ህይወት ጉዕዞ እግዚኣብሔር ረሲዕኒ ኢላ ብመገዲ ኣጋር ብዙሕ ክትፈታትን ኮላ ጓል 90 ዓመት ምስ ኮነ ግን ንዓመታ ከምዚ እዋን ቆልዓ ሓቒፍኪ ክትውዕሊ ኢኺ ክብላ ከሎ ኣብ ውሽጢ ድንኳን ኮይና ትስሕቆ ነይራ እዩ። ምክንያቱ ስራሕ ኣምላኽን ሕጊ ተፈጥሮን በበይኑ እዩ። ሎሚ ኣይከውንኒ፣ መዋእለይ ሓሊፉ፣ ናይ ኣዴታት ገዲፉኒ፣ ኣብርሃም ዓሪጉ፣ ስለዚ እዚ ባጫ እዩ ኢላ ብልባ ስሒቓቶ ነቲ ሰማያዊ ብስራት። ኣይሰሓቕኩን ኢላ ኸዓ ኣሉ ኢላ። ኣብ መጨረሻ እግዚኣብሔር ጓል 90 ዓመት ምስ ኮነ ይስሐቅ ምስ ተወልደ ግን እንታይ ኢላ? እግዚኣብሔር ሰሓቕ ገይርለይ እሞ ዝሰምዐ ዘበለ ኩሉ ምሳይ ይስሓቅ። ስለዚ እግዚኣብሔር ከምዚ ስለ ዝገበርካ ኢሉ ንዝተዛረቦ ዝቕይር ኣምላኽ ኣይኮነን። ስለዚ ክሳዕ መወዳእታ ኣፍቀሮም። ኣብዛ ቀዳመይቲ ጥቕሲ ዘላ እግዚኣብሔር ክሳዕ መወዳእታ የፍቅር። ምክንያቱ ጽልኢ ናይ ሰይጣን ንብረት ስለ ዝኾነ ኣምላኽ ኣይጸልእን፣ ኣምላኽ ኣይጻላእን። ጎይታ ክሳዕ መወዳእታ ኣፍቀሮም። እሱ ስለ ዝኾነ እዩ ኸዓ ይሁዳ መሸጥ ጎይትኡ 30 ቅርሺ ኣብ ጅቡኡ ኣእትዩ ከሎ ናይ ግልያነት ዕጣቕ ተዓጢቑ ንይሁዳ ኣእጋሩ ሓጺብዎ። ንኸምዚ ዝመሰለ ጎይታ፣ ንኸምዚ ዝመሰለ ተበጃዊ፣ ንኸምዚ ዝመሰለ መድሓኒ ኢና እነምልኽ። ክብሪ ንዝኽሪ ስሙ ይኹን። ሕራይ ግዜ ወሲደልኩም ናብ ቁፅሪ 2 ክሓልፍ እየ። ሕራይ ኣብ ቁፅሪ 2 ኣነ ካብዛ ቁፅሪ እዚኣ ከምዚ ተማሂረ ትብሉኒ ክንሰማዓኩም ኢና። ኣነ ዶ ክትነቦና? ሕራይ። ኣብ ቁፅሪ 2 እታ ከትሕዞስ ቅድም ሓሳብ ኣትዩ ነበረ ትብል እያ። እሳ ኸዓስ ምስታ ናይ ምዕራፍ 11 ዝተማሃርናየን ኣርባዕተ ዓይነት ሞት፣ እታ ናይ መጀመርያ ኣብ ውሽጥና ንደገ ዘይወፀ ሓሳብ፣ ንደገ ዘይተግበርናዮ ሓሳብ ጥራሕ ዘሎ ሓጢኣት ንዕኡ ከም ተመልክት ኮይና ተረዲኣትኒ ማለት እዩ። ሕራይ፣ ብጣዕሚ ፅቡቅ ዕልልታ። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። ክድረሩ ከለዉ ዲያብሎስ ናብ ልቢ ይሁዳ ኣስቆሮታዊ ወዲ ስምዖን ከትሕዞ ቅድም ሓሳብ ኣእትዩ ነበረ። ስለዚ፣ ከምቲ ዕልልታ ሓብትና ዝጠቐሰቶ ሰይጣን እንታይ እዩ ዝገብር? መጀመርያ ናቱ ንብረት እዩ ዝህበካ። በቲ ዝሃበካ ንብረት ገይሩ እዩ ዝሓንቀካ እዩ። ስለዚ ነቲ ናቱ ንብረት ክንነጽጎ እንድሕር ክኢልና ኣባና ስልጣን የብሉን። ከመይ? ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም እየ ኢሉኒ። ነቲ ሓሳብ ናይ ሰይጣን ስለ ዝተቐበሎ ሰይጣን በቲ ሓሳብ ገይሩ ንይሁዳ ብዓንቃሪቦ ሒዝዎ። ንኣብነት፣ እዞም ዓሳ ዝገፉ ሰባት መቑለብ እዮም ናብ ባሕሪ ዘእትዉ። ነቲ መቑለብ ግን እቶም ዓሳታት ክበልዕዎ ስለ ዘይክእሉ ነቲ መቑለብ እንታይ እዮም ዝገብርሉ? ስጋ ዓሳ እዮም ዝገብርሉ ማለት እዩ። ስለዚ እቲ መቑለብ ኣይረአን እዩ። እቲ ዓሳ ነየና እዩ ዝውሕጦ? ነቲ ስጋ እዩ ዝውሕጦ ማለት እዩ። ባኒ እውን ክኸውን ይኽእል፣ ካልእ ክኸውን ይኽእል። ነቲ ስጋ ምስ ወሓጦ ግን እቲ መቑለብ ወይ እቲ ዓንቃሪቦ ኣብ ጎረሩ ይሽከል ማለት እዩ። እግዚኣብሔር ዘስተውዕሎ ኣእምሮ ይሃበና፣ ቃለ ህይወት የስምዓልና። እልልታ ሓብትና። ስለዚ ኣዚና ክንጥንቀቐሉ ዘለና ሓሳባት ክመጽእ ከሎ፣ ንኽብሪ ኣምላኽ ድዩ ከም ቃል እግዚኣብሔር ዝሰማማዕ ድዩ፣ ኢልና ክንርእዮ። መጀመርያ ሓሳባት ክመጽእ ከሎ ቅዱሳን ኣቦታት እንታይ እዮም ኢሎም ዘለዉ? የዕዋፍ ብርእስና ክሓልፋ ይኽእላ እየን። የዕዋፍ ኣብ ርእስና ሰፈር ክሰርሓ ግን ኣይነፍቅድ። ሓሳባት ክመጽእ ይኽእል እዩ። ነቲ ሓሳብ ምስ ኣለለናዮ ግን ቀልጢፍና ክንነጽጎ እንተዘይክኢልና ኣብ ልብና ቦታ፣ ኣብ ሕሊናና ቦታ እንተሒዙ በቲ ናቱ ሓሳብ ገይሩ እዩ ሰይጣን ብዓንቃሪቦ ዝጠልፈና። እግዚኣብሔር ዘስተውዕል ኣእምሮ ይሃበና። ጥቕሲ 3፣ ጥቕሲ 3። ሕራይ ግዜና ንጠቐመሉ። ጥቕሲ 3፣ ምናልባት ስክሪን ዘይረኣየኩም እንተልዩ፣ ጎይታ ኢየሱስ ከኣ ኣቦኡ ንኹሉ ኣብ ኢዱ ከም ዝሃቦ፣ ካብ ኣምላኽ ድማ ከም ዝመጸ፣ ናብ ኣምላኽ እውን ከም ዝኸይድ ፈሊጡ። ሕራይ 4 ክውስኻ እየ። ካብ ድራር ተንሲኡ ክዳውንቱ ኣንበረ፣ ዓለባ ኣልዒሉ እውን ተዓጥቀ። ደሓር ድማ ማይ ኣብ ገበራ ዓሪቑ ኣጋር ደቀ መዛሙርቱ ክሓጽብን በቲ እተዓጥቆ ዓለባ ገይሩ ክደርዝን ጀመረ። ተተሓሒዘን ስለ ዘለዋ 3ን 4ን 5ን ብሓንሳብ ክንርእየን ኢና። ሕራይ ንጠቐመሉ ግዜና። ካብዘን ሰለስተ ጥቕስታት እንታይ ኢና ኣስተንቲንና? ካብ ኣምላኽ ድማ ከም ዝመጸ፣ ናብ ኣምላኽ ከኣ ከም ዝኸይድ ፈለጡ። ቃለ ህይወት የስምዓልና ኣዴና ኣይነ ኣለም። ከምዚ ኣዴና ኣይነ ኣለም ዝገልጽኦ፣ ካበይ ከም ዝመጻና ክንፈልጥ፣ ንምንታይ ዕላማ ኣብዛ ዓለም ከም ዘለና ክንፈልጥ፣ ካብዛ ዓለም እዚ ናበይ ኢና ክንከይድ ክንፈልጥ፣ ካብዛ ዓለም እዚ እንታይ ኢና ክንሕተት ክንፈልጥ፣ መሰረታዊ ዝኾነ ሓሳብ እዩ ገሊጽልና፣ ከምዚ ኣዴና ኣይነ ኣለም ዝገለጻልና። ስለዚ ኣቦኡ ንኹሉ ኣብ ኢዱ ከም ዝሃቦ፣ ካብ ኣምላኽ ድማ ከም ዝመጸ፣ ናብ ኣምላኽ እውን ከም ዝኸይድ ፈሊጡ። እቲ ጎይታ የሱስ ዝገበሮ ግብረ ትሕትና ክንገብር ተደኣ ኮይንና፣ ካበይ ከም ዝመጻና ክንፈልጥ፣ ኣበየናይ ከም ዘለና እውን ክንፈልጥ፣ ንምንታይ ዕላማ ናብዚ ዓለም እዚ ከም ዝመጻና ክንፈልጥ፣ ካብዚ ዓለም እዚ ናበይ ኢና ንኸይድ ክንፈልጥ፣ ኣብዘን ሰለስተ ኣርእስታት፣ ከምቲ ኣዴና ኣይነ ኣለም ዝገለጻልና ዓቢ መሰረት ዘለዎ። ምኽንያቱ እዚኤን እንድሕር ኣስተንቲንና ኣኻይዳና ሕማቕ ኣይክኸውን እዩ፣ ኣኻይዳና ምድራዊ ኣይክኸውን እዩ፣ ኣኻይዳና ናብ ህልኽን ናብ ዓመፅን ኣይከዘንብልን እዩ። ምኽንያቱ ካበይ ከም ዝመጻና ፈሊጥና ኣለና። ዕላማ ኣምላኽ ኣብዚ ምምጻእና እንታይ ምዃኑ ፈሊጥና ኣለና። ጽባሕ መን ከም ዝጸባጸበና ኸኣ ፈሊጥና ኣለና ማለት እዩ። ቃለ ህይወት የስምዓልና ኣዴና ኣይነ ኣለም። ቁጽሪ 6፣ ሽዑ ስምዖን ጴጥሮስ መጸ፣ ንሱ ኸኣ፣ "ጎይታይ፣ ንስኻ ዶ ኣእጋረይ ክትሓጽበኒ ኢኻ?" በሎ። ጎይታ ኢየሱስ መሊሱ፣ "ነቲ ኣነ ዝገብሮ ንስኻ ሕጂ ኣይትፈልጦን፣ ድሕሪ እዚ ግና ክትፈልጦ ኢኻ" በሎ። ጴጥሮስ ከኣ፣ "ንዘለኣለም ኣእጋረይ ኣይትሓጽበንን ኢኻ" በሎ። ጎይታ ኢየሱስ ከኣ፣ "ኣነ እንተ ዘይሓጸብኩኻስ ምሳይ ግደ የብልካን" ኢሉ መለሰሉ። ስምዖን ጴጥሮስ ድማ፣ "ጎይታይ፣ ኣእዳወይን ርእሰይ ድማ እምበር ኣእጋረይ ጥራይ ኣይኮነን" በሎ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ካብዚአን ጥቕስታት እዚአን እንታይ ኢና ኣስተንቲንና? ሕራይ፣ እቲ ግዜና ንጠቐመሉ። ኣነ ዶ ክፍትና ኣቦና መርጌታ? ሕራይ ኣማኑኤል። ጽቡቕ። እዋን ሕጂ ሲ ኣብታ ናይ መወዳእታ ጴጥሮስ ዝበሎ ማለት እዩ። ኣእዳወይን ርእሰይን እምበረ ኣእጋረይሲ ጥራሕ ኣይኮነን በሎ። ሕጂ ሲ እንታይ እዩ ከርእየና ደልዩ? ጎይታ ስኒ ኣብ እግሩ እቲ ዝተሓተ ኣብ እግሪ ሲ እቲ ዘለዎ ርስሓት ወዲ ሰብ ዝረግጾ እቲ ዝተሓተ ወይ እቲ ዝረስሐ ነገር እዩ። ሕጂስ ክሳብ ክንድኡ ወሪዱ እቲ ትሕትና እግሩ ክሓጽብ ከም ዝኽእል እሞ ሲ ንዓና እውን ክምህረና ዝኸኣለስኒ ክሳብ ከምኡ ትሒትና ናይቲ ወዲ ሰብ ኣብ ነንሕድሕድና ክሳብ ከምኡ ወሪድና ክንከባበር ከም ዘድሊ እዩ ዘርእየና ዘሎ። ብጣዕሚ ብጣዕሚ ጽቡቕ ኣማኑኤል። ሓንቲ ሕቶ ክሓተካ እየ ኣማኑኤል፣ ንኩላህና ማለት እዩ። መጀመርያ ኣይሕጸብን እየ ኢሉ ክከራኸር ጸኒሑ፣ ዳሕራይ ግን ኣእጋረይ ጥራይ ዘይኮነ ኩሉ ነብሰይ ኢኻ ትሓጽበኒ ኢሉ። ስለምንታይ ሓሳብ ለዊጡ ጴጥሮስ? ሓሳቡ ዝቐየረ ምናልባት ኣብቲ ሕጊ ናይ ይሁዳ ኣነ እኳ ይፈልጦን እየ፣ ከም ክስታይ እየ ዝመስለኒ ዝብል ዘለኹ። ነንሕድሕዶም ኢድካ ከምዚ ከም ባህልኻ ምትሕፅፃብ ኣሎ ኣባና። ሕጂ ሰባት ኢዶም ንኢዶም እተሓፃፀቡ ገለ ብከምኡታት ክኸውን ይኽእል ዶ ኢለ እየ ተግምተይ። ክሳብ ክንድኡ ወሪዱ ንታሕቲ ወሪዱ ንክሓፅቦ ግን ኣይግምተን ነይሩ። እግዚኣብሔር ይመስገን። እስኪ ካልኦት፣ ካልኦት? ኣነ ዶ ክፍትን? ሕራይ ሙሉየ። ኣብዚኣ ሲ ኣነ እንተዘይሓፀብኩኻስ ምሳይ ግደ የብልካን ኢልዎ። ድሕር እቲ ሓጢኣቱ እቲ ኩሉ ሓጢኣትና እንድሕር ዘይገዲፉልናስ ግደ ምስኡ የብልናን። ብጣዕሚ። ቃለ ህይወት እወ፣ ሕራይ ወዲእኺ ዲኺ ሙሉየ? እወ፣ እወ። ቃለ ህይወት የስምዓልና። መጀመርያ ተራ ነገር ገይሩ እዩ ወሲድዎ ጴጥሮስ። መምህረይን ጎይታይን ከመይ ገይሩ ንዓይ ይሓጽበኒ? ፍጹም ኣይትሓጽበንን ኢኻ እዩ። ጎይታ ግን ልዕሊ ምሕጻብ ኣእጋር፣ ልዕሊ ምሕጻብ ስጋ፣ ምሕጻብ ነብሲ ማለት ሕድገት ሓጢኣት ከም ዘሎ እዩ ነጊርዎ። ምኽንያቱ ጽባሕ ክትክሕደኒ ኢኻ፣ ኣይፈልጦን እየ ክትብል ኢኻ። ኣነ ምሕረት እንተዘይገይረልካ፣ ከሓዲ ኣምላኽ ኢለ እንድሕር ምሕረት እንተዘይገይረልካ፣ ህይወት ዘለኣለም እውን የብልካን እዩ። ምኽንያቱ ኣነ እንተዘይሓጺበካ ምሳይ ግደ የብልካን። እቲ ግደ፣ ምስ ግደ ኣምላኽ ዝሳተፍ ዘሎ ኣእጋሩ ጎይታ ስለ ዝሓጸቦ ኣይኮነን። ምኽንያቱ እንታይ እዩ? ዳሕራይ ተፍቅረኒ ዲኻ ኣባጊዐይ ሓሉ፣ ድሕሪ ክሕደቱ፣ ድሕሪ ትንሳኤኡሲ ኣባጊዐይ ሓሉ እንዳበለ እዩ እቲ ዝነበሮ ጸጋ መሊኡሉ ኢሉ። ስለዚ እቲ ምስጢር ተረዲእዎ። እቲ ምሕጻር የእጋር ናይ ውሽጢ ትምህርቲ ትሕትና ይኹን እምበር፣ እቲ ምሕጻብ እግሪ ኩሉ ሓጢኣትና ናብ ጎይታ ምስ መጻና ከም ዝሓድገልና ስለ ዝተረድኦ፣ ብዘይ ጎይታ እንተዘይሓዲጉሉ ኸኣ መሰል ዘለኣለማዊ ህይወት ከም ዘይረክብ ስለ ዝፈልጥ፣ ስለዚ ፍጹም ውሉድነት ክረክብ ምእንቲ ኩሉ ነብሲ ኢኻ ትሓጽበኒ። እግዚኣብሔር ይመስገን። ስለዚ እቲ ናይ ምርዳእ እዩ። እቲ መጽሓፍ ቅዱስ ክብል ከሎ እንታይ ይብል ዘሎ? ምስቲ ካልኣይ ምዕራፍ፣ ምስቲ ካልኣይ ጥቕሲ እንታይ እቲ ናይ ምርዳእ ሓይልና፣ ኩሉ ግዜ ከምቲ ኩሉ ግዜ ንብሎ፣ እዚ ስብከት ኣይኮነን፣ ትምህርቲ ኣይኮነን። ክንደይ ናይ ትምህርቲ ሃይማኖት፣ ትምህርተ መለኮት ሊቃውንቲ ሽሕን ዕጽፍን ገይሮም ክገልጽዎ ዝኽእሉ ምሁራት ኣለዉ። ኣርእስትና ናህና ግን ከመይ ገርና ህይወትና ምስ ቃል እግዚኣብሔር ነወሃህዶ፣ ምስቲ ንሰምዖ፣ ምስቲ ነንብቦ ከመይ ገርና ነወሃህዶ። ስለዚ እቲ ዝነበሮ ሓሳባት ቀልጢፉ ንቃል ጎይታ ተረዲኡ፣ እምበኣረይ ከምኡ እንተ ደኣ ኮይኑ ኩሉ ነብሲ ኢኻ ክትሓጽበኒ። ጥዑይ ዝበሃል የብለይን፣ ጽሩይ ዝበሃል የብለይን። እንድሕር እስኻ ከይሓጸብካኒ፣ እንድሕር ንነብሰይ ከይሓጸብካያ ህይወት ዘይብለይ ኮይነ፣ ኩሉ ነብሰይ ክትሓጽበኒ ኣለካ እዩ። ቃለ ህይወት የስምዓልና ሙሉየ። 10፣ ጎይታ ኢየሱስ ከኣ እቲ እተሓጽበ ኩለንትንኡ ንጹህ እሞ በጀካ ኣእጋሩ ምሕጻብ ኣየድልዮን እዩ። ንስኻትኩም ከኣ ንጹሃት ኢኹም፣ ግናኸ ኩልኻትኩም ኣይኮንኩምን። ሕራይ፣ 10 በጺሕና ኣለና። ሕራይ፣ ኩላህና ወስወስ ንበል። እዚ ጥቕሲ ዘይረኣየኩም እንተልዩ ካልኣይ ከንብቦ እየ። ይረኣየና ኣሎ። ሕራይ፣ ቁጽሪ 10 ኣለና። እስኪ እዞም ኣፍና ዘይከፈትና ዘለና፣ ኣፍክን ዘይከፈትክን። ጎይታ ኢየሱስ እቲ እተሓጽበ ኩለንትንኡ ንጹህ እሞ በጀካ ኣእጋሩ ምሕጻብ ኣየድልዮን እዩ። ንስኻትኩም ከኣ ንጹሃት ኢኹም፣ ግናኸ ኩልኻትኩም ኣይኮንኩምን በሎ። ክፍትን ዶ ኣነ? እስኪ ሙሉየ፣ እስኪ እዘን ኣፎም ዘይከፈቱ እስኪ ዕድል ክንህብ። መን ኣሎ ኢዱ ዘለዓለ ወይ ዘይተራእየኒ? ሕራይ ቀጽሊ ሙሉየ፣ እዚ ኢዱ ዘለዓለ ኣይረኣየንን እዩ ዘሎ። ኣነስ ከም ዝመስለኒ ይሁዳ እዩ ዘመልክቶ ዘሎ። ኩልኹም ንጹሃት ኢኹም፣ ኩልኹም ተሓጺብኩም፣ ብጀካ ገሊኹም ካባኻትኩም ኢሉ ይሁዳ ሓፂቡስ ኣይተነስሀ በለ። ብሓጢኣት ዝሞተ ዘይተጣዓሰ ዝኸደ እሱ እዩ። ንሳቶም ግን በዓል ሃዋርያ ጴጥሮስ ደሓር ተነሲሁ ተበኺዩ ተፀፂቱ ተመሊሱ እዩ ናብ ጎይታ። እሞ ይሁዳ ይመስለኒ ይሁዳ። ቃለ ህይወት የስማዓልና። ካብታ ይመስለኒ ኣነ ከም ዘስተንተንክዎ ኢልና ክንገልፃ ፅብቕቲ እያ። እቲ ፃውዒት ንይሁዳ እዩ። ምክንያቱ ዕርቡን መሸጥ ጎይትኡ ኣብ ጅብኡ ኣእትዩ ክመፅእ ከሎ ኣይፈልጠንን እዩ፣ ተሓቢአ ዘለኹ። ክሳብ ሽዑ እንታይ እዩ ዝመስሎ ዘሎ? ተራ መምህር መስሎ ኣሎ ማለት እዩ። ስለዚ እታ ንስታ ፃዋዒት ንይሁዳ ኩልኻትኩም ንጹሃት ኣይኮንኩምን ዝብል ዘሎ እንታይ እዩ? ፈሊጥዎ ከም ዘሎ፣ ከትሕዞ ዕርቡን ተቐቢሉ ከም ዘሎ እሞ ናብ ምንታይ ይፅውዖ ዘሎ? ናብ ንስሓ ይፅውዖ ዘሎ ማለት እዩ። ስለዚ ንስኻትኩም ኩልኻትኩም ከዓ ንጹሃት ኢኹም። ንስኻትኩም ንጹሃት ኢኹም፣ ግናኸ እንታይ? ኩላትኩም ኣይኮንኩን። ዋ ፈሊጡኒ እባ እዩ። ስለዚ ዝገበርክዎ ስባ ጌጋ እዩ። ኣብዚ ግዜ እዚ ንኽንሳሕ ንስሓ ኣፍ ደገ ተኸፊትሉ ነይሩ ይሁዳ፣ ግን ኣየስተውዓለሉ። ኣርእስትና ሕጂ ናብ ይሁዳ ኣይኮነን። ይሁዳ ቅድሚ 2000 ዓመት ፋይሉ ዝዓፀወ ኣካል እዩ። ሎሚ ንሕና ከምኡ ዓይነት ከነንብብ ከለና ነቲ ቃል ከየስተባሃልናሉ ከይሓልፍ። ምክንያቱ ኣብ ዕብራውያን ምዕራፍ 4 ቁፅሪ 1 እንታይ ኢሉ ኣሎ? እቲ ዘንብብዎ ቃል ምስቶም ዘንብብዎ ብእምነት ስለ ዘይሓበረ ንድሕነት ኣይጠቐሞምን እዩ። ስለዚ ንስኻትኩም ንጹሃት ኢኹም፣ ግናኸ ኩልኻትኩም ኣይኮንኩምን። ኣብዚ ዘይንጹሃት ኣለኹም። ስለዚ እዞም ዘይንጹሃት ዘለኹም ቀልጢፍኩም ተሓጸቡ። ኣነ እንተዘይሓጺበኩም ግደ የብልኩምን ክብሎ ከሎ ይሁዳ ነቲ ናይ ንስሓ ጻውዒት ኣይተጠቕመሉን። ስለዚ ከምዚ ዓይነት ቃል ከነንብብ ከለና ምስ ህይወትና እንታይ ምትሓሓዝ ኣለዎ? ኣጸቢቕና ከነስተውዕለሉ ኢና ነስተንትን። ቁፅሪ 11 ነቲ ዘትሕዞ ይፈልጦ ነበረ እሞ፣ ስለዚ ባዕሉ እውን ኣብታ ጥቕሲ ቀጺሉ እንድሕር ኣንቢብናያ ገሊጹ፣ ነቲ ዘትሕዞ ይፈልጦ ነበረ እሞ፣ ስለዚ እዩ ኩላትኩም ንጹሃን ኣይኮንኩም ዝበለ። ስለዚ ኣብ 11 ከይመጻና ከለና፣ ኣብ 11 ከይበጻሕና፣ ከም ዘይበጻሕና የገርና እሞ ንሰዳ፣ ግናኸ ኩልኻትኩም ኣይኮንኩምን ዝብል ንይሁዳ ኣድረስ ዝገብር እዩ። እንድሕር ኢልና እቲ ዝሓትት ሰብ ከመይ ገርና ንይሁዳ ምዃኑ ንፈልጥ? ኣቦታት ቤተ ክርስቲያን ከምኡ ኢሉ፣ ኣቦታት ከ ካበይ ምፅኦም ከምኡ ኢሎሞ ኢሉ ክሓተና እዩ ማለት እዩ። ስለዚ ቁፅሪ 11 ጎይታ የሱስ ክርስቶስ ስለ ይሁዳ ከም ዝተዛረበ ኣብ ቁፅሪ 11 ገሊፅዋ ኣሎ ማለት እዩ። ስለዚ እታ መወከሲ ነቲ ዘትሕዞ ይፈልጦ ነበረ እሞ፣ ስለዚ እዩ ኩላትኩም ንጹሃት ኣይኮንኩምን ዝበለ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ከምዚ ገይሩ ኣእጋሮም ምስ ሓጸቦም ክዳውንቲ ተኸዲኑ ከም ብሓድሽ ተቐሚጡ፣ እዚ ዝገበርኩልኩምሲ ትፈልጥዎ ዶ ኣለኹም በሎም። ቁፅሪ 12 ሕራይ መን ኣሎ ዘስተንተኖ? ካብ ኣቦታት፣ ኣዴታት፣ ኣሕዋት፣ ኣሓት? እሞ ክፍት እንዳኣነ? ሕራይ ኣዴና ኣይነ ኣለም። ከምዚ ገይሩ ኣእጋሮም ሓፂቡ ክዳውንቲ ተኸዲኑ ከም ብሓድሽ ተቐሚጡ። ስለዚ እንታይ እዚስ ንምንታይ ከም ዝገበርኩስ ይርዳእኩም ኣሎ ዶ? ኢሉ እዩ ክነግሮም። ከምዚ ኣነ ዝገብረልኩም ዘለኹ ከዓ ንስኻትኩም ንኣሕዋትኩም ክትገብሩ ከም ዘለኩም ሲ ይርዳእኩም ዶ ከም ምዃን ኮይና ትስምዓኒ። እግዚኣብሔር ይመስገን። ክሳብ 17 ብሓንሳብ ጌርና ክነንብበን ኢና። ከምዚ ገይሩ ኣእጋሮም ምስ ሓጸቦም ክዳውንቱ ተዓጢቑ ከም ብሓድሽ ተቐሚጡ፣ እዚ ዝገበርኩምሲ ትፈልጥዎ ዶ ኣለኹም በሎም። ከይመለሱ ከለዉ፣ ምኽንያቱ እቲ መልሲ ናይ ንሕሊንኦም እዩ፣ ብሕሊንኦም ክምልስዎ እዩ። ከምዚ ከነንብብ ከለና ምስ ሕሊናና ነተሓሓዞ ንብል ዘለና። ስለምንታይ እዩ ክምልሱ ዘይተጸበዮም? ብሕሊና ዝምለስ ሕቶ እዩ። እዚ ዝገበርኩኩምሲ ትፈልጥዎ ዶ ኣለኹም? ክፈልጥዎ ይደሊ ኣሎ። ንስኻትኩም መምህርን ጎይታን ትብሉኒ ኣለኹም፣ ኣነ ከምኡ እየ እሞ ጽቡቕ በልኩም። ኣነ መምህርን ጎይታ ክንሰይ ኣእጋርኩም ካብ ሓጸብኩስ፣ ከምቲ ኣነ ኣባኻትኩም ዝገበርክዎ ንስኻትኩም ከምኡ ክትገብሩ መርኣያ ሂበኩም ኣለኹ እሞ፣ ከምኡ ኣእጋር ሓድሕድኩም ክትሓጽቡ ይግብኣኩም እዩ። ባርያ ካብ ጎይትኡ ኣይበልጽን፣ ልኡኹን ካብ ለኣኺኡ ኣይበልጽን እዩ ኢለ ብሓቂ ብሓቂ እብለኩም ኣለኹ። ነዚ ትፈልጥዎ እንተኾንኩም እንተገበርኩምዎ ብፁዓን ኢኹም። ኣብ ቁጽሪ 17 ነዚ ትፈልጥዎ እንተኾንኩም እንተገበርኩምዎ ኸኣ፣ ምኽንያቱ ፈሊጥካ ዘይምግባር ዘይምፍላጥ ሓይሽ ዝብል ኣብ ቃል እግዚኣብሔር ኣለና። ስለዚ ጎይታ የሱስ ክርስቶስ ካብዚ 12 ክሳብ 17 ዘሎ ኩሉ ግዜ ክምህር ከሎ መጀመርያ ብተግባር ይገብሮ። ነቲ ዝገበሮ ሽዑ ብትምህርቲ ይገልጾ፣ ብስብከት ይገልጾ ማለት። ምኽንያቱ እቲ እንዳገበረ ዝምህር ብፁዕ እዩ ዝብል ኣብ ወንጌል ማቴዎስ ምዕራፍ 5 ቁጽሪ 19 መጀመርያ ትሕት ኢሉ እጋሮም ሓጺብዎም። መጀመርያ ኣይኮነን ትሑታት ኩኑ ኢሉ ምሂርዎም ማለት እዩ። መጀመርያ ብተግባር ትሕት ኢሉ ናይ ጊላነት ዕጣቕ ተዓጢቑ እዩ የእጋር ደቀ መዛሙርቲ ሓጺቡ። ስለዚ እዚ ዝገበርኩኩምሲ ትፈልጥዎ ዶ ኣለኹም ኢሉ ነቲ ዝገበሮ ኣዕሚቑ ከትሕዞም፣ ከትሕዘና፣ ከረድኣና ደልዩ ማለት እዩ። እንታይ ከም ዝብልዎን እቲ ዝብልዎ ግቡእ ምዃኑ ምስ ገለጸ ሽዑ ሓደ ነገር ኣምጺሎም ማለት እዩ። ባርያ ካብ ጎይትኡ ኣይበልጽን እዩ፣ ልኢኹን ካብ ለኣኺኡ ኣይበልጽን እዩ ኢለ ብሓቂ ብሓቂ እብለኩም ኣለኹ። ምኽንያቱ ከምኡ ኣእጋር ኣእጋድኩም ክትሓጽቡ ይግብኣኩም እዩ። ሕጂ ትእዛዝ እዩ ኣቐሚጡ ማለት እዩ። ስለዚ እዚ ስራሕ እዚ ብጽእና ከም ዘለዎ ኸኣ ነዚ እንተፈለጥኩምዎ፣ ትፈልጥዎ እንተኾንኩም፣ እንተገበርኩምዎ ብፁዓን ኢኹም። ቁጽሪ 18፣ ኣነ ነቶም ዝሓረኽዎም እፈልጦም እየ። ብዛዕባ ኹላትኩም ኣይኮንኩን ዝዛረብ ዘለኹ፣ ግናኸ እቲ ጽሑፍ ምእንቲ ክፍጸምሲ፣ እቲ እንጌራይ ዝበልዕ ሸኾንኡ ኣባይ ኣልዓለ። ቁጽሪ 18 ናባኻትኩም እዩ፣ ናባኻትክን እዩ። ሕራይ ክውስኸላ እንድሕር ዘይበሪሃ፣ ምስ ኮነ ኣነ ምዃነይ ምእንቲ ክትኣምኑ ኸኣ፣ ኮይኮነ ሕጂ ነግረኩም ኣለኹ። 18ን 19። ሕራይ መን ኣሎ? ኣነ ነቶም ዝሓረኽዎም እፈልጦም እየ። ብዛዕባ ኹላትኩም ኣይኮንኩን ዝዛረብ ዘለኹ። ስለዚ እቲ ትምህርቲ ዘይምልከቶም፣ እቲ ግብረ ትሕትና ዘይምልከቶም፣ እቲ ናይቲ ሕጽበተ እግሪ በረኸት ዘይምልከቶም ኣብቲ ጉባኤ ኣለዉ ማለት። ግናኸ እቲ ጽሑፍ ምእንቲ ክፍጸምሲ፣ እቲ እንጌራይ ዝበልዕ ሸኾንኡ ኣባይ ኣልዓለ። ምስ ኮነ ኣነ ምዃነይ ምእንቲ ክትኣምኑ ኸኣ፣ ከይኮነ ሕጂ ነግረኩም ኣለኹ። ሕራይ ንጠቐመሉ እቲ ግዜና። ግዜና ንጠቐመሉ። እቲ ግዜ ናይ ጉባኤ ግዜ እዩ። ጎይታ ኢየሱስ ክርስቶስ እዚ ክብል ከሎ ይሁዳ ኣብቲ ውሽጢ ኣሎ። እቲ ጽሑፍ ምእንቲ ክፍጸምሲ እቲ እንጌራይ ዝበልዕ ሸኾንኡ ኣባይ ኣልዓለ። ሰለስተ ግዜ ክተሓዝ ምዃኑ፣ ጓሳ ክቕተል፣ ኣባጊዕ ፋሕ ክብላ፣ ድሕሪ ሰለስተ መዓልቲ ክትንስእ ኣብ ገሊላ ክቕድሞም፣ ኣብ ገሊላ መጺኦም ክረኽብዎ ከም ዘለዎም ይነግሮም ነይሩ። እዚ ኩሉ ግን ካብ ካልእ ጓና ከም ዘይኮነ፣ እቲ እንጌራይ ዝበልዕ ሸኾኑ ኣባይ ኣልዓለ። ምስ ኮነ ኣነ ምዃነይ ምእንቲ ክትኣምኑ ከይኮነ ሕጂ ነጊረኩም ኣለኹ። ምኽንያቱ ኣቦታት እንታይ ይብልዎ ኣብ ምሳሌ፣ ጥንታዊ ምሳሌ ናይ ትግርኛ፣ ቅድሚ ምዝላልካስ ኣበይ ከም ትዓልብ ፍለጥ ይብሉ። ቅድሚ ምዝላልካስ ኣበይ ከም ትዓልብ፣ ምኽንያቱ ነቲ ትዘሎ ዘለኻ ክትዘሎ እንድሕር ዘይክኢልካ ኣብቲ ጸድፊ መንጎ ኢኻ ክትኣቱ። ምስ ኮነ ኣነ ምዃነይ ምእንቲ ክትኣምኑ ከይኮነ ሕጂ ነጊረኩም ኣለኹ። ሕጂ ንይሁዳ ብቐጥታ መልእኽቲ ኣለዎ፣ ንኹሎም ሃዋርያት፣ ሕጂ ኸዓ ንኹላህና ማለት እዩ። ሕጂ ኸዓ ንኹላህና ብዛዕባ እቲ ክመጽእ ዘለዎ ምስ ኮነ ምስ ወደቕካ ዘይኮነስ ናይቲ ንኸዶ፣ ናይቲ ዝንዛረቦ፣ ናይቲ ንሰርሖ ኩሉ ውጽኢት ኣቐዲምና ክንርእዮ፣ ጽቡቕ እንተኾይኑ ክንቅጽለሉ፣ ጉድኣት እንተኾይኑ፣ ሓጢኣት እንተኾይኑ፣ መርገም እንተኾይኑ ኸዓ ቀልጢፍና ጠጠው ከነብሎ ምእንቲ ናይቲ ንሰርሖ ዘለና ውጽኢት ኣቐዲምና ክንርእዮ ከም ዘለና እዩ። 20 ነቲ ዝለኣኽክዎ ዝቕበል ንዓይ ይቕበል፣ እቲ ንዓይ ዝቕበል ድማ ነቲ ዝለኣኸኒ እዩ ዝቕበል ኢለ ብሓቂ ብሓቂ እብለኩም ኣለኹ። ቁጽሪ 20። ነቲ ዝለኣኽክዎ ዝቕበል ንዓይ ይቕበል፣ እቲ ንዓይ ዝቕበል ድማ ነቲ ዝለኣኸኒ እዩ ዝቕበል ኢለ ብሓቂ ብሓቂ እብለኩም ኣለኹ። ኣለና ዶ? ብዙሕ ግዜ ኣለና። ሕራይ፣ ሕራይ፣ ይቕሬታ፣ ሰማዕ ኣለኹ። ኣብዚ ጥቕሲ እዚ ብዙሕ ግዜ እንታይ እዮም ዝብሉ ነይሮም ንሳቶም? ወዲ ዮሴፍ እዩ፣ ወዲ ዮሴፍ ጸራቢ እዩ፣ ወዲ ማርያም እዩ፣ ኣቦኡን ኣዲኡን ንሕና ንፈልጦ፣ ኣሕዋቱ ኣለዎ፣ ከመይ ኢሉ ወዲ ኣምላኽ የብለና፣ ከመይ ኢሉ ካብ ሰማይ መጻኹ ይብለና እንዳበሉ ጸሓፍትን ፈሪሳውያንን ብዙሕ ግዜ እንታይ ይገብሩ ነይሮም እዮም? የጉረምርሙ ነይሮም እዮም። ዋላ ነቲ ዝቕበል ህዝቢ እውን ከምኡ ንኸይቅበል ይቃወምዎ ነይሮም እዮም። ስለዚ ነቲ ዝለኣኽክዎ ዝቕበል ንዓይ ይቕበል፣ እቲ ንዓይ ዝቕበል ድማ ነቲ ዝለኣኸኒ ይቕበል። እግዚኣብሔር ኣቦና፣ ደቂ ሙሴ ኢና እንዳበሉ ብዙሕ ግዜ ክዛረቡ ከለዉ፣ ንጎይታ የሱስ ክርስቶስ ግን ኣምላኽነቱ ይቕበሉ ኣይነበሩን። ስለዚ ኣተሓሒዙ፣ እቲ ንዓይ ዝቕበል ድማ ነቲ ዝለኣኸኒ ይቕበል። ንዕኡ ምንጻግ፣ ነቲ ንሳቶም እግዚኣብሔር ኣምላኽና ዝብልዎ ምንጻግ ምዃኑ፣ ነቲ ንሱ ዝለኣኾም ደቀ መዛሙርቱ ምንጻግ ከኣ ንዑ ምንጻግ ምዃኑ ኣተሓሒዙ፣ ምስ ኣምላኽነቱን ምስ ሃዋርያነትን ምስቲ ኣገልግሎትን ኣተሓሒዙ፣ ነቲ ዝለኣኽክዎ ዝቕበል ንዓይ ይቕበል፣ ነቲ ንዓይ ዝቕበል ድማ ነቲ ዝለኣኸኒ እዩ ዝቕበል ኢለ ብሓቂ ብሓቂ ይብለኩም ኣለኹ እዩ። 21 ኢየሱስ እዚ ምስ በለ፣ ብመንፈሱ ጉህዩ፣ ካባኻትኩም ሓደ ከም ዘትሕዘኒ ብሓቂ ብሓቂ እብለኩም ኣለኹ ኢሉ መስከረ። 21፣ 21። ክደግማ እየ። ብመንፈሱ ጉህዩ። ኢየሱስ እዚ ምስ በለ፣ ብመንፈሱ ጉህዩ፣ ካባኻትኩም ሓደ ከም ዘትሕዘኒ ብሓቂ ብሓቂ እብለኩም ኣለኹ ኢሉ መስከረ እዩ። ሕራይ፣ እስኪ ካብቲ ዘስተንተናዮ ዝሓለፈ ዓርቢ ኣይነበረናን፣ ኣብ ኮንፈረንስ ስለ ዝነበርና፣ ምናልባት ነዊሕ ግዜ ጌርና ከየንበብናዮ መጺና ክንከውን ንኽእል ኢና። እንተፍቂድኩምለይ ግን ሽም ክጽውዕ ክፍትን እየ ማለት እዩ። ኣዴና ኣበባ ሓጎስ፣ እንታይ ኮይኑ እዩ ጎይታ ብመንፈሱ ጉህዩ? ስቕ ስቕ እንታይ ኢልኩም ምስ ባዕለይ ክዛረብ ክሓትት እንታይ ደኣ? ሚት ኢኽን ዘለኽን ኣዴና ኣበባ። ኣይፈለጥኳን ዘለኹ። ሕራይ፣ ሕራይ። ኢየሱስ እዚ ምስ በለ ብመንፈሱ ጉህዩ፣ ካባኻትኩም ሓደ ከም ዘትሕዘኒ ብሓቂ ብሓቂ እብለኩም ኣለኹ ኢሉ መስከረ። ክፍትን ዶ ኣቦና? ሕራይ፣ ሕራይ። ከም ኣነ ኣስተንቲነያ ከም ዘለኹ ሲ፣ ይሁዳስ ከትሕዞስ ረቡዕ ተሰማሚዑ ኣሎ ኦልረዲ። ሓሙስ ከኣ ክርስቶስ ክሓጽቦ ከሎስ ዋላ ናይ ምጥዓስ ምልክት ኣየርኣየን፣ ኣይተጣዓሰን፣ ኣይተመለሰን። እሞ እቲ ካብኡ ክውሰድ፣ ካብ ይሁዳ ክውሰድ ዘይግብኦ ዝነበረ ፍቕሪ ወይ ትሕትናስ ካብኡ ተወሲዱ ስለ ዝረኣየስ ሓዚኑ ወይ ጉህዩ። ቃለ ህይወት የስማዓልና እልልታ ሓብትና፣ ቃለ ህይወት የስማዓልና። ዮሃንስ ኣፈወርቂ እንታይ ኢሉ ኣሎ? ንይሁዳ ብኸይሉ ኢሉ። ዓርቢ ስቕለትሲ ንክርስቶስ ዘይኮነስ ንይሁዳ ብኸይሉ። ምኽንያቱ ሞት ክርስቶስ ንህይወት ዘለኣለም፣ ንህይወት ኩሉ ዓለም እዩ። ሞት ይሁዳ ግና ድራር ሰይጣን ንምዃን እዩ። ስለዚ ነብሲ ወከፍ ሓጥእ ብንስሓ ተመሊሹ ክድሕን እምበር ሓንቲ ነብሲ እኳ ክትጠፍእ ፍታወይ ኣይኮነን እዩ። እዚ ኩሉ ናይ ንስሓ ምሕረት ተገይሩሉ፣ እዚ ኩሉ ትሕትና ተገይሩሉ፣ እዚ ኩሉ ፃዋዒት ተገይሩሉ፣ ኩሉ ነንሕድሕድና ከመይ ጌርና ሰብ ከነኽብር ኣታ እውን ኣይበሎን ማለት። መን እዩ ዘትሕዘካ ክብልዎ ከሎ እውን እዚ ይሁዳ ኢሉ ከመልክተሉ ይኽእል ነይሩ። ካብዚ ምዕራፍ እዚ ብዙሕ ነገር ስለምንታይ እዩ ጎይታ ንስኻ ዘይበሎ ማለት? ሰብ ክቡር እዩ። ከይሓፍር ከይድፈር ምእንቲ ብዝርድኦ መገዲ ጎይታ ብዝፈልጦ መገዲ ብንስሓ ክምለስ ምእንቲ እዚ ኩሉ ተገይሩሉ ይሁዳ ክምለስ ኣይተኻኣለን እዩ። ስለዚ ጎይታ እንታይ እዩ ዘጉህዮ ዘሎ? ይሁዳ ድራር ሰይጣን ምዃኑ እዩ። ይሁዳ ናይቲ ናይ መስቀል ድሕነት ተኻፋሊ ዘይምዃኑ፣ ይሁዳ ናይቶም ኣብ ሓዲስ ኪዳን ድሕሪ ስቕለት ናብ ሲኦል ዝኣትዉ በኹሪ ናይ ውሉድ ሰይጣን ኮይኑ ንሲኦል ምራዱ ጎይታ ብመንፈሱ ጓሃየ እዩ። ኢየሱስ እዚ ምስ በለ ብመንፈሱ ጉህዩ እዩ። ብዙሕ ግዜ እንተዘየስቲንቲናያ ምስቲ ዝወርዶ ዝነበረ ጽፍዓትን ማእሰርትን ስቓይን እንተተሓሒዝናያ ብጣዕሚ ነዊሓ ክተጥፍኣና ኣብቲ ንባብ ማለት እዩ። ጎይታ ኢየሱስ እዚ ምስ በለ ብመንፈሱ ጉህዩ፣ ካባኻትኩም ሓደ ከም ዘትሕዘኒ ብሓቂ ብሓቂ እብለኩም ኣለኹ ኢሉ መስከረ እዩ። እቶም ደቀ መዛሙርቲ ብዛዕባ መን ከም ተዛረበ ጠፊእዎም ንሓድሕዶም ተጠማመቱ። ካብ ደቀ መዛሙርቲ ሓደ እቲ ኢየሱስ ዘፍቅሮ ዝነበረ ኣብ ኣፍ ልቢ ኢየሱስ ተጸጊዑ ኣብ ማኣዲ ነበረ። ፍቁረ እግዚእ ዝበሃል ዮሃንስ ወንጌላዊ ማለት እዩ። ሸሞንተ ማዕርጋት ኣለዎ። ንዕኡ ስምዖን ጴጥሮስ ብዛዕባ መን ይዛረብ ከም ዘሎ ካሓቶ ኣመልከቶ። እቲ ኣብ ኣፍ ልቢ ኢየሱስ ተጎዝጊዙ ዘሎ ኸዓ "ጎይታይ መን እዩ ንሱ?" በሎ። ጎይታ ኢየሱስ ከኣ "እቲ ኣነ ቁራስ እንጌራ ጸቢሐ ዝህቦ ንሱ" ኢሉ መለሰሉ። ሽዑ ኸዓ ቁራስ እንጌራ ጸቢሑ ንይሁዳ ወዲ ስምዖን ኣስቆረታዊ ሃቦ። ጎይታ ኢየሱስ ክርስቶስ ንምንታይ እዩ ክንዲ ዝምጥውዋይ ኣድልይዎ? ንምንታይ እዩ ይሁዳ እዩ ዘይበሎም? ምልክታት ክህቦም ከለዉ ኣነ ደኾን፣ ኣነ ደኾን ክሳብ ነብሶም ክሳብ ዝጥርጥሩ ይሓትዎ ነይሮም። ስለምንታይ እዩ ጎይታ ይጠዋወ ነይሩ? የሕፅር ኣቢሉ ይሁዳ እዩ ዘትሕዘኒ ዘይበሎም። ንኽንሳሕ ዕድል ሂቦም ነይሩ ንኽንስሑ። እግዚኣብሔር ይመስገን። ምጥዓስ። ንኽጥዓሱ። ብዙሕ ግዜ ቦታትና መኽበር ሰብ፣ መፍቀር ሰብ ኢሎም ዝገልጽዎ፣ መብዛሕትኡ እውን ካብዚ ወሪሶም እዮም ኣቦታትና ምስጢረ ንስሓ ብምስጢር ክኸውን ኣለዎ ኢሎም ዝሰርዕዎ። ስለዚ ይሁዳ ከይትንከፍ ምእንቲ፣ ይሁዳ ከይሓፍር ምእንቲ፣ ይሁዳ ብምስጢር ናብ ጎይታ ብንስሓ ክምለስ ዋላ እዚ ኩሉ ምስ ገበረ፣ ክብሪ ሰብ ስለ ዘለዎ፣ ከምኡ እውን ንሕና ክንከባበር ስለ ዘለና። ኣቦታት ኣብ ጉባኤ ክብሉ ከለዉ፣ ኣብ ጉባኤ ክትመርሕ ከለኻ እንድሕር ዘረባ ሃልዩ መጀመርያ እንታይ እዮም ዝብሉ? ንዛረብ ዘለና ቁርብ ህድእ ንበል ማለት ክስቶ ክስቶ ከይበልካ ማለት እዩ። እንተ ተረዲኦምኻ ጽቡቕ፣ እንተ ዘይተረዲኦምኻ ከዓኒ በዚ ወገን ዘለዉ ትብል ማለት እዩ። ብኡ ከዓ ክንደይ ዕጉሳት ኣለዉ ማለት እዩ። ስለዚ ነቲ ዝጋገ ዘሎ ኣብ ክንዲ ብቐጥታ ዓይኒ እንቁርካ ትዛረቦ ክብረት ሂብካ፣ ብክብረት ብኸምኡ እዩ ከዓ ሰብ ናብ ንስሓ ክምለስ ዝኽእል። እስኻ ከምዚ ዝኣደብካ፣ ንስኻ ከምዚ ስራሕካ ከይበልና። ምኽንያቱ ያዕቆብ ኣብ ምዕራፍ 1 እንታይ ኢሉ ዘሎ? ነቲ ንስኻ ከምዚ እንዲኻ ከይበለ ብልግሲ ዝህብ ኣምላኽ ይለምኖ እሞ ክወሃቦ እዩ። ሕራይ ቁጽሪ 27፣ ድሕሪ እታ ቁራስ እንጌራ ኸኣ ሰይጣን ናብኡ ኣተወ። ሽዑ ኢየሱስ ነቲ እትገብሮ ቀልጢፍካ ግበሮ በሎ። ሕራይ ካብተን ኣቦና ኣብዚኣ ሓንሳብ ክምለስ ወይስ ብኣ ሕቶ እያ ክትከውን እንድዒ። ሕራይ ኣማኑኤል። ኣማኑኤል፣ ሕጅስ ቅድሚ ሕጂ እውን እዛ ሕቶ እዚኣስ ተላዒላ ነይራ መስለኒ ከም መበገሲ። ኣይመስለንን ከማን ከምዚ ክስታይ ዝሃለዋ መልሲ ከማን ኣይተዋሃበናን። ይሁዳ ስግኡ ወደመይ ኢሉ ብዝብሎ ቆሪሱ ብዝሃቦ ጎይታ የሱስ ክርስቶስ ተቐቢልዎ እዩ። ንሕና ኸዓ ስጋኡ ወደሙ ዝኾነ ኸዓ መድሓኒ ምዃኑ ኢና ንፈልጥ። So ቀዳማይ ነገር ከም ዝወሰደ እዩ ዝሕበር ዘሎ ማለት እዩ። እቲ ሕቶ ኸዓ እቲ እንጌርኡ ምስ ቆረሶ ምስ ሃበስ ንመድሕን ደይ ክኸውን ድዩ ዘለዎ? ከመይ ኢሉ ሰይጣን ሽዑ ብኡ ገይሩ ናብኡ ክኣቱ ከኣለ? ኣብታ ትርጓሜ ዓንተበይ ከነንብባ ከለና ነርካ ዲኻ ኣማኑኤል? ስጋን ደምን ክርስቶስ ንህይወት እምበር ንሞት ዶ ይኸውን እዩ ኣብ ዝብል ሓተታ ተተርጊማ ነይራ። እንድሕር ኣርኪብካ እናኾንካ ዓንተበይ። ነይረ፣ ምናልባት ኣስጊለ ነይረ ከይከውን ኢለ። ኦኬ። ሕጂ ካብ ቀዳማይ ቆሮንቶስ ምዕራፍ 11 ኣምፂኦም፣ ሰብ ፈሊጡ ይብላዕ። ሰብ እዚ ሕብስቲ እዚ ስጋ ጎይታ ምዃኑ፣ እዚ ደም እዚ ደም ጎይታ ምዃኑ ከየለለየ፣ ከይተገብኦ ዝወሰደ ንገዛእ ርእሱ እዩ ፍርዲ ዝበልዕ። ከም ዝበሎ ንህይወት እዩ ዝኸውን፣ ግን ብዘይ ንስሓ፣ ብኽፍኣት፣ ብዘይ ቅንዕና እንተወሲድካዮ ግን ኣብ ክንዲ በረኸት መርገም፣ ኣብ ክንዲ ህይወት ሞት ይኸውን ኢሉ ዓንተበይ ኣብታ ትርጓሜ ወንጌል ኣብ መጀመርያ ኣብዛ ቁጽሪ እዚኣ ኣስፊሑ ሓተታ ገይርላ ነይሩ ማለት እዩ። ሕጂ እውን ሓዛ እሞ ናብኣ ክንምለስ ኢና፣ ግን በዛ ሒዝናያ ዘለና ክንቅጽል ኢና ንግዚኡ ማለት እዩ። ተመሊሳ ክትከውን ተስፋ ገብር። እዋ፣ ሕጂ መጽያትለይ ዘኪረያ ኣለኹ። እዋ፣ ሕጂ ወንጌል ምስ ተነበበ ኣቦታትና ኣብቲ ቀዳማይ ክፋል ናይ ቅዳሴ ጸኒሖም ናብቲ ቀንዲ ቅዳሴ ክኣቱ ከሎ መራሒ ቅዳሴ ንጹህ ዝኾነ ይቀበል፣ ንጹህ ዘይኮነ ግን ኣይቀበል። ስለዚ እተን ቀንዲ ዘሕትታ ኸኣ ይጠቕሱልና እዮም። ኣብ ልቡ ቂም ዘለዎ፣ ምስ ሓዉ ይቕረ ከይተባህለ፣ ምስ በዓልቲ ቤቱ፣ ምስ ጎረቤቱ፣ ምስ መሳርሕቱ፣ ምስ መሳርሕታ ይቕረ ከይተባህለት፣ ሰብ ኣቐይማ፣ ሰብ ተቐይሙ ከሎ ይወስዶ እንተልዩ፣ ኣብ ልቡ ናይ ዝሙት ሓሳባት ዘለዎ፣ እዚ ነገር እዚ ዘለዎ፣ እዚ ከለኩም ትወስዱ እንተ ደኣ ኣሊኹም፣ ኣነ ካብ ሓጢኣትኩም ሓላፍነት የብለይን። ኣነ በቲ እተነሳሕኩሞን በቲ ዝነገርኩምንን እየ ክሕተት ዝኽእል። እዚ እንተልይዎ ግን፣ ስለዚ ሕጂ እውን ናይ ይሁዳ ታሪኽ እዩ። ሕጂ እውን ምስ ቂምና ከለና፣ ብኽፍኣት ከለና፣ ይቕረ ከይተባሃልና፣ ሰባት በዲልና፣ ንዝበደልናዮም ከይከሓስና፣ ዝወሰድናዮ ከይመለስና፣ እንድሕር ብድፍረት ንወስዶ ኮይንና፣ ሕጂ እውን ሞት ክኸውን እዩ። ከምኡ እዩ ሃዋርያ ቅዱስ ጳውሎስ፣ ብዙሓት ዝሓመሙ ኣለዉ፣ ዝሞቱ እውን ኣለዉ እንዳበለ እዩ ዝገልጾ ማለት እዩ። በሪሃ ክትከውን ተስፋ ገብር፣ ኣማኑኤል። ቃለ ህይወት የስምዓልና ኣቦና። ሕራይ፣ ንኹላህና ቃለ ህይወት የስምዓልና። ቁጽሪ 28፣ ካብቶም ኣብ መኣዲ ተቐሚጦም ዘለዉ ግና ብዛዕባ እንታይ ከም ዝበለ ሓደ እኳ ዝፈለጠ ኣይነበረን። ብጣዕሚ እዩ ዝገርም። እንታይ እያ እታ ቃል ኣብታ ልዕሊኣ ዘላ? ሽዑ ኢየሱስ ነቲ እትገብሮ ቀልጢፍካ ግበሮ በሎ ኢሉ። ስለዚ ነዛ መልእኽቲ እዚኣ ዋላ ሓደ ሰብ ኣይተረድኣን። ስለምንታይ? እቲ ሓሳባት ተኸፋፊሉ ኣሎ። ንሓያሎ ግና ማሕፉዳ ኣብ ይሁዳ ነበረ እሞ፣ ኢየሱስ ንበዓል እንደልዮ ዓድግ ወይ ገለ ንድኻታት ሃብ ዝበሎ መሲልዎም ነበረ። ስለዚ እቲ ሓሳብ፣ እታ ቃል ጎይታ፣ እቲ እትገብሮ ቀልጢፍካ ግበሮ እዩ። ኩሉ እቲ መጠንቀቕታ፣ ትምህርቲ ተዋሂብዎ፣ ንስሓ ተዋሂብዎ፣ ጎይታ ተጸቢዎ፣ በቲ ይሁዳ ዝገብሮ ጎይታ ንድሕሪት ከም ዘይምለስ ግን እሱ እንተኾይኑ ምርጫኻ እቲ ትገብሮ ቀልጢፍካ ግበሮ እዩ። ነዛ መልእኽቲ እዚኣ ግን ዋላ ሓደ ሰብ ኣይተረድኣን። ንምንታይ እዩ መጽናዕቲ መጽሓፍ ቅዱስ ዘድልየና ዘሎ ሕጂ? ከምቲ ጎይታ ዝደልዮ ነቲ ቃል ንክንርድኦ እዩ። ዋላ ሓደ ሰብ ኣይተረድኦን። ዝበዝሑ ኸኣ እቲ ይመስለኒ ይኸውን ዝብል ብዙሕ ግዜ ኣብ ቃል እግዚኣብሔር ናብ ዘየድሊ ጸድፊ ዝወስድ፣ ይሁዳ ተሓዝ ገንዘብ ስለ ዝነበረ፣ ከተማ ኸይድካ ንድኻታት ዝኸውን መግቢ ዓድግ፣ ኣስቤዛ ዓድግ ዝብሎ መሲልዎም ነበረ ኢሉ። መሲልዎም ነበረ። 29 ከምኡ እያ ኢላ ዘላ። ንሓያሎ ግና ማሕፉዳ ኣብ ይሁዳ ነበረ እሞ፣ ኢየሱስ ንበዓል እንደልዮ ዓድግ ወይ ንገለ ድኻታት ሃብ ዝብል ዝበሎ መሲልዎም ነበረ። ንሱ ግና ኢሉ፣ ንሱ ግና ነታ ቁራስ እንጌራ ምስ ተቐበለ ብኡ ብኡ ወፀ፣ ለይቲ እውን ነበረ እዩ። ጎይታ እንታይ ኢልዎ? እቲ ትገብሮ ቀልጢፍካ ግበሮ። ንሱ ምስ ወፀ ኸዓ ሽዑ ጎይታ ኢየሱስ በለ፣ ሕጂ ወዲ ሰብ ከበረ፣ ኣምላኽ እውን ኣብኡ ከበረ። ዝጽበዮ ካብ ሰማያ ሰማያት ምራዱስ ንመስቀል እዩ። ነዚ ብዙሓት ሰባት፣ ብዙሓት ዋላ ናይ እምነት ሰባት ጎይታ ኣብ መስቀል ከም ዝተዋረደ ገይሮም እዮም ዝወስድዎ። እንታይ ግን ሕጂ ወዲ ሰብ ከበረ፣ ኣምላኽ እውን ኣብኡ ከበረ። እቲ ካብ ሰማያ ሰማያት ምራዱ ኣብ መስቀል ምስ ተሰቕለ ጎይታ ሽዑ እዩ መጽሓፍ ዕዳና ዝድምሰስ፣ ሽዑ እዩ ሞት ዝቕተል፣ ሽዑ እዩ ኣብ መስቀል እዩ ዲያብሎስ ዝሰዓር ማለት እዩ። ንሱ ምስ ወፀ፣ ይሁዳ ምስ ወፀ እንታይ ኮይኑ ኣሎ? ጎይታ ኢየሱስ ክርስቶስ ኣብ ኢድ ሓጥኣን ክኣቱ እዩ። እቲ ናይ መስርሕ ስቕለት ከዓ ተጀሚሩ ኣሎ ማለት እዩ። ንሱ ምስ ወፀ ሽዑ ኢየሱስ በለ፣ ሕጂ ወዲ ሰብ ከበረ፣ ኣምላኽ እውን ብኡ ከበረ። ቁጽሪ 32፣ ኣምላኽ ኣብኡ ካብ ከበረ፣ ኣምላኽ ከዓ ኣብ ርእሱ ከኽብሮ እዩ፣ ቀልጢፉ እውን ከኽብሮ እዩ። ስለዚ ነቲ ካብ ሰማያ ሰማያት ዘውረዶ ዕላማ ምስ ፈጸመ እንታይ ኢሉ? ኣምላኽ ኣብኡ ከበረ፣ ኣምላኽ ከዓ ኣብ ርእሱ ከኽብሮ እዩ። እንድሕር ኣምላኽ ብኣና ከቢሩ፣ ንሕና ኣብ ኣምላኽ ከም ንኸብር፣ ክብሪ ስጋ፣ ክብሪ ነፍሲ፣ ክብሪ ምድሪ፣ ክብሪ ሰማያት ከም ዘሎ ናብ ኣምላኽ ምግልጋል፣ ናብ ኣምላኽ ምስዓብ ምስ ናይ ህይወትና ተሓሒዙ ይገልጽ። ቁጽሪ 33፣ ደቀየ ገና ቁሩብ ግዜ ምሳኻትኩም እየ፣ ክትደልዩኒ ኢኹም፣ ከምቲ ንኣይሁድ ናብታ ኣነ ዝኸዶ ንስኻትኩም ክትወፁ ኣይከኣለኩምን እዩ ዝበልክዎም፣ ንዓኻትኩም እውን ሕጂ ይብለኩም ኣለኹ። ሕጂ ምሳኻትኩም ኣለኹ። ሕጂ እንተዘይተረዲእኩም፣ ሕጂ እንተዘይተጠቒምኩም፣ ጽባሕ ኣይክትረኽቡንን ኢኹም። ስለዚ ኣብ ኢድና ዘሎ ግዜ፣ ኣብ ኢድና ዘሎ በረኸት፣ ኣብ ኢድና ዘሎ ንስሓ ቀልጢፍና ክንጥቀመሉ ከም ዘለና እዩ። ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም፣ ከምኡ ጌርኩም ከዓ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም። ፍሉይ ትእዛዝ ናይዚ ምዕራፍ እዚ ማለት እዩ። ትእዛዝ እህበኩም ኣለኹ። እንታይ? ንሓድሕድኩም ክትፋቐሩ። ንሓድሕድኩም ፍቕሪ እንተላትኩም በዚ ደቀ መዛሙርተይ ምዃንኩም ክትፈልጡ ኢኹም። እታ ኣይደንቲቲ ናይዛ ምዕራፍ እዚኣ ዝብልዋ 35 እያ ማለት እዩ። ንሓድሕድኩም ፍቕሪ እንተላትኩም በዚ ደቀ መዛሙርተይ ምዃንኩም ክትፈልጡ ኢኹም። መቃርዮስ ዓቢ ካብቶም በርባር ዝበሃሉ ነቶም ክርስትያን ዘጋፍዑ ዝነበሩ በዓል ስልጣን ከም ዝነበረ እዩ ታሪኽ ዝገልጽ። ስለዚ ነቶም ክርስትያን ብምዃኖም ጣዖት ኣይነምልኽን ፈጣሪ ኣይንኽሕድን ኢና ብምባሎም ክገርፎም ከሎ፣ መዓልቲ መጸ እንዳ ክገርፎም ከሎ፣ ክመጽእ ከሎ ብዕልልታ ብሓጎስ ይቕበልዎ እዩ። ሓደ ሕቶ ይኾኖ ማለት እዩ። ኣነ ክገርፎም፣ ክኣስሮም፣ ከሳቕዮም ኢለ እንዳመጻኹስ ነንሕድሕዶም ይፋቐሩ፣ ንዓይ ከዓ ብውሽጦም የፍቅሩኒ፣ ኣነ ግን ንጽቡቖም ኣይኮንኩን ዝመጽእ ኢሉ ምስ ሓተተስ፣ ክርስትያን ስለ ዝኾነ እዮም ክንድኡ ዘፍቅሩኻ ምስ ተባህለ፣ ዕጥቁ ድርቢ ኣቢሉ፣ ክርስትያን ምዃን ንዝገፍዓካ ሰብ ክንድኡ ከተፍቅር ዝከኣል እንተኾይኑ፣ ካብዚ ሰዓት እዚ ኣነ ክርስትያን እየ ኢሉ እዩ ነቲ ስጉምቲ ዝወስዶ ማለት እዩ። ስለዚ እቲ ናይ ክርስትና መንነት ወይ ከዓ ኣይደንቲቲ፣ ንሓድሕድኩም ፍቕሪ እንተላትኩም ደቀ መዛሙርተይ ምዃንኩም ኩሉ ክፈልጠኩም እዩ። ስለዚ ክዳንና ኣይኮነን፣ ጥልፍና ዙርያና ኣይኮነን፣ መጠምጠምያ ካባና ኣይኮነን፣ መስቀልና ኣይኮነን። እቲ መለለዩ እንታይ እዩ? ንሓድሕድኩም ፍቕሪ እንተላትኩም በዚ ደቀ መዛሙርተይ ምዃንኩም ክትፈልጡ ኢኹም። እንድሕር ሰብ ዝፈልጦ፣ ዓለም ዝፈልጦ ጽልእን ህውከትን ኣልዩና ኸዓ ደቀ መዛሙርቲ መን ምዃንና ዓለም ከይተረፈ ፈሊጣትና ኣላ። ካብዚ ከም ዝሰውረና እግዚኣብሔር። ስምዖን ጴጥሮስ ጎይታ ናበይ ክትከይድ ኢኻ በሎ። የሱስ ድማ ናብቲ ኣነ ዝኸዶ ንስኻ ሕጂ ክትስዕበኒ ኣይከኣለካን እዩ፣ ደሓር ግና ክትስዕበኒ ኢኻ ኢሉ መለሰሉ። ብመጀመርያ በዚያ ኢና ጀሚርና። ጴጥሮስ ከዓ ጎይታይ ሕጂ ኸ ክስዕበካ ዘይከኣለኒ እንታይ ኮይነ? ህይወተይ እኳ በጃኻ ከሕልፍ እየ በሎ። ኢየሱስ ከዓ ህይወትካ ዶ በጃይ ክትሕልፋ? ሰለስተ ግዜ ክሳዕ እትኽሕደኒስ ደርሆ ከም ዘይንቁ ብሓቂ ብሓቂ ይብለካ ኣለኹ ኢሉ መለሰሉ። ኣምላኽ ዝኣክል፣ ጎይታ ዝኣክል እንዳነገሮ ከሎ ጥቕስ ኢሉ ኣይተመልሰን። ትሪ ልቢ እያ። ካብ ትሪ ልቢ እግዚኣብሔር ይሰውረና። ናይ ሎሚ 13 ወንጌል ዮሃንስ ናይታ ምዕራፍ መፍትሒ ጥቕሲ ወይ ከዓ ኪቨርስ ዝብልዎ፣ ንሓድሕድኩም ፍቕሪ እንተላትኩም በዚ ደቀ መዛሙርተይ ምዃንኩም ኩሉ ክፈልጠኩም እዩ። ስለዚ ኣነ ንስኹምን ብምንታይ ኢና ንፍለጥ ሎሚ? እቲ መልሲ ንሕሊናና እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ጸኒልኩም ስለ ዝሰማዕኹምኒ ብትገብርዎ ጸሎት ኩሉ እግዚኣብሔር ይስማዕኹም። ናይ ቃለ ምዕዳንን ናይ ጸሎት መዕፀውን ግዜና በፂሑ ኣሎ። ነቦና ኣበይ ቀሺ ወልደ ትንሳኤ ቃለ ምዕዳን ገይሮም ብጸሎት ክዓጽውልና ብኽብሪ ይዕድም። ሕራይ፣ ኩልኹም ከመይ ውዒልኩም፣ ከመይ ኣምሲኹም ኣብ ዘዘለኹሞ፣ ሰላም እግዚኣብሔር ንዓኻትኩም ይኹን። ክብርን ምስጋናን ንእግዚኣብሔር ኣምላኽና ይኹን። ኣቦና ኣቦይ መርጌታ ቃለ ህይወት የስምዓልና። ዘመን ኣገልግሎትኩም ይባረኽ። እቶም ኩልኹም ሓሳባትኩም ክትህቡ፣ ናይዚ ጉባኤ ተኻፈልቲ ኮንኩም በቲ ዝተረዳእኩም ክትገልጹ ዝጸናሕኩም ኩልኹም ድማ፣ ዘመን ኣገልግሎትኩም ይባረኽ። ካብታ ኣብ ቁጽሪ 21 ኢየሱስ እዚ ምስ በለ፣ ብመንፈሱ ጓሃየ። እታ ጓሃየ ኣብኡ ከለኻ ብመንፈሱ ጓሃየ ጥራሕ ውሽጢ ከይኣተኻ ክትሪኣ ከለኻ ከምዚ በቲ ኣብኡ ዝወርድ ኣብኡ ዝበጽሕ ዝተከዘ ዝጓሃየ። ምኽንያቱ እንተ ደኣ እዚ ስለምንታይ ኣብ ምንታይ ኣባይ ይበጽሕ ኢልካ እንድሕር ኣቢልካ እውን ምጥዓስ ከምዚ ስለምንታይ መጻኹ ናብዚ ኩነታት እዚ እውን ከብለካ ስለ ዝኽእል እታ ብመንፈሱ ጓሃየ ትብል ከምቲ ክግለጸልና ዘምሰየ ክርስቶስ ዝጓሃየ ብመን እዩ እንተ ደኣ ኢልና ብይሁዳ እዩ። ምኽንያቱ ናይ ይሁዳ መጸዋዕታ ቀሊል መጸዋዕታ ኣይኮነን ነይሩ። ኣነ እየ ካብ ዓለም ሓርየኩም እምበር ንስኻትኩም ኣይሓረኹምንን ኢሉ ካብ ዝተፈላለየ ቦታ ካብ ዝተፈላለየ ድማ ስርሓት ዝነበሮም ንዑ ኣነ ገፈፍቲ ሰብ ወይ ድማ ሓለውቲ ሰብ ክገብረኩም እየ ኢሉ ጎይታ ጸዊዑ 3 ዓመት ድማ ዝተፈላለየ ነገር ክገብር ክሰርሕ ተኣምራት ከርኢ ዝረኣዮ ንጎይታ ከምዚ ኢሉ ክወድቕ ከሎ እዩ ንክርስቶስ ኣጉሂዎ። ኣብ ካልኣይ መልእክቲ ጴጥሮስ ምዕራፍ 9 እንታይ እዩ ዝብለና? ጎይታስ ኩላቶም ናብ ንስሓ ክበፅሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ። ምክንያቱ ጎይታ ጥፍኣትና እንተዝደሊ ነይሩ እንታይ ካብ ሰማይ መምፀ ነይሩ፣ መውረዶ ነይሩ? እንታይ ካብ ድንግል ማርያም ክውለድ መድለዮ ነይሩ? እንታይ ካብ መስቀል ምስቃል መድለዮ ነይሩ? ግን ነብሲ ሓደ ክትጠፍእ ስለ ዘይደሊ ኩልና ድማ ናብ ንስሓ ክንበፅሕ እዩ ጎይታ ዝደሊ። እሞ ነቲ እቲ ጎይታ ብመንፈሱ ዘጉሃዮ ዘተከዞ እንታይ እንተ ደኣ ኢልና ውድቀት ናይ ይሁዳ ንቅድስና ንክብሪ ፀዊዕዎ። ጎይታሲ ኣብቲ ናይ ክብሪ ቦታ ኣብቲ ናይ ቅድስና ቦታ ደው ዘይበለ ነቲ ዝፀውዖ ነቲ ዝሓረዮ ጎይታ የሕሊፉ ክህብ ምስ ረኣዮ ጎይታ ብይሁዳ እንታይ ኮነ? ተከዘ። ወዲ ሰብሲ ከምቲ ተፃሕፈሉ ክኸይድ እዩ። እቲ ብሰሩ መዐንቀፊ ወይ ድማ የሕሊፉ ዝህብ ሰብ ግን እንታይ ኢልዎ? ከይተወልደ ምዃን ብኻ መሓሾ። ከቢድ እዩ እቲ ቃል እምበር ጎይታ ደኣ ክሳብ ክንደይ ሕያዋይ ምዃኑ ኣብቲ ወንጌል ሉቃስ ምዕራፍ 23 ቁፅሪ 34 እንተ ደኣ ርኢና ነቶም ዝሰቕልዎ መስማር ኣብ ኣእጋሩ ኣብ ኣእዳዉ ብማርቴሎ ከም ዚንጎ ጣውላ ዝጥቅዑ ዘለዉ ዝወግእዎ ዝነበሩ፣ ነቶም ጎኑ ብኩናት ዝወግእዎ ነበሩ፣ ነቶም ጡፍ ዝብልሉ ዝነበሩ፣ ነቶም ኣኽሊል እሾኽ ኣብ ርእሱ ደፊኦም እቲ እሾኽ ምእንቲ ክወግኦ በትሪ ገሮም ዝወቕዕዎ ነበሩ። ጎይታ እንታይ ኢሉ? ጎይታይ ዝገብርዎ ኣይፈልጡን እዮም እሞ እንታይ ግበረሎም? ኣይትሓዘሎም፣ ሕደገሎም። ኣብ ሚዛን እንድሕር ስቕ ኢልካዮ እኮ እቲ የሕሊፉ ሂቡ ወስግን እኮ ይበለን ይሁዳ። ግን ጎይታ ኣይኮነን ንይሁዳ ጨኪንሉ። ጎይታ ንነብሱ መን ይጨኪንላ? ባዕሉ ይጨኪንላ። ኩሉ ሰብ ድማ ጎይታ ንህይወትና ኣይጭክነላን እዩ። ባዕልና ኢና ንህይወትና ንጭክነላ። ቅድሚ ጎይታ ንነብስና ምፍራዱ መን እዩ ንነብሱ ዝፈርዳ? በባዕልና። ምክንያቱ ንሓጢኣት ንግዝኣት ዲያብሎስ ኢልና ነብስና እንድሕር ፈሪድናያ ፍሩዳት ኮይና ኢና ናብ ኣምላኽ እንታይ ንኸውን ዘለና? ንቐርብ ዘለና። እሞ ጎይታ ዝጓሃየ ብናይ ይሁዳ ናብ ክብሪ ተፀዊዑ ሃዋርያ ናይ ጎይታ ኣገልጋሊ ሓላው ህዝቢ ዘርአ ወንጌል ክኸውን ዝተፀውዐ ኣብ ከምዚ ወዲቑ ምስ ረኣዮ ኩሉ ተነሲሑ ክድሕን ነብሲ ሓደ እኳ ክትጠፍእ ስለ ዘይደሊ ጎይታ ግን ጓሃየ እዩ ዝብለና። እሞ ክሳዕ ክንድዚ ዝድንግፅ፣ ክሳዕ ክንድዚ ብምውዳቕና ብሓጢኣትና ዝጉሂ ዝትክዝ ኣምላኽ እዩ ዘለና። እሞ ግን ተኪዝልና ተዘይተኪዝና፣ ጉሂልና ተዘይጉሂና፣ ምክንያቱ ብይሁዳ ጉህዩ ጎይታ፣ ይሁዳ ግን ስለ ነብሱ ኣይጉሃየን። እኳ ደኣ እንታይ ገሩ? ኣብ ክንዲ ጉህዩ ከም ጴጥሮስ ዝምለስ ገመድ ወሲዱ ተሓኒቑ ድማ መተ ይብለና። እሞ ኩልና እንድሕር ኩሉ ግዜ ተተመሊስና ብምውዳቕና ጎይታ እንታይ እዩ ኩሉ ግዜ ይጉሂ? እቲ ብምስላ ኣብ ወንጌል ሉቃስ ምዕራፍ 15 ተፃሒፍልና ዘሎ በቲ ዝጠፍአ በቲ ንእሽተይ ወዲ እቲ ኣቦ ኩሉ ግዜ እንታይ እዩ ነሩ? ጉሁይ ነሩ። ብማዕዶ ክመፅእ ምስ ረኣዮ እኮ እዩ እናጎየ ከይዱ ሓኒቑ፣ እዚ ወደይሲ እንታይ እዩ ጠፊኡ ነሩ፣ ተረኺቡ፣ መይቱ ነሩ ድማ ተንስኢ እሞ ስብሕቲ ሕረዱ፣ ንብላዕ፣ ንተሓጎስ፣ ክዳን ቀይሩሉ፣ ቀለቤት ግበሩሉ፣ ሓዱሽ ጫማ ድማ ግበሩሉ ዝበለ። ሰብ ብምውዳቕ ሰብ ብሕጎስ ዝኸውን፣ እግዚኣብሔር ግን ብምውዳቕ ሰብ፣ ብምጥፋእ ሰብ ኣይሕጎስን እዩ። ክሳዕ መወዳእታ፣ ክሳዕ እታ ነፍስን ስጋን ተፈላልየን፣ ነፍሲ ናብ ወሃቢኣ፣ ስጋ ድማ ናብ መቓብር ትኣቱ፣ እግዚኣብሔር ምምላስና እዩ ዝጽበ፣ ምምላስና እዩ ዝደሊ እሞ፣ ሕጂ እውን ኣበይ ነርኩም ዝብል ኣምላኽ ኣይኮነን። ትማል ተወዲቕና ሎሚ ንተንስእ፣ ትማል ተተጋጊና ሎሚ ንተኣረም፣ ትማል ተሓጢና ሎሚ ንነሳሕ። እግዚኣብሔር ብዛዕባ ሎሚ እዩ ዝሓተና፣ ብዛዕባ ሕጂ እዩ ዝሓተና። ብምውዳቕና፣ ብምሕጣእና፣ ብምግጋይና ጎይታ ይትክዝ፣ ተተመሊስና ድማ ትካዚኡ ናብ ምንታይ ይቕየር? ናብ ሓጎስ፣ ናብ ደስታ ይቕየር። ነቲ ንሕና ንረብሓሉሲ ጎይታ ዝሕጎሰሉ እሞ ብኸምዚ ክንነብር እግዚኣብሔር ይሓግዘና። እታ ናይ ሰላም መስተበቁዕ ጌርና መደብና ክንዓጹ ኩልና ንጸሎት ሓፍ ንበል። ደጊመ ነቦና ቃለ ህይወት የስምዓልና፣ ዘመን ኣገልግሎትኩም ይባርኽ። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ምእንቲ ሰላም ዝሓንቲ ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣሎና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም፣ ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍስና፣ ኣብ ልዕሊ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና እውን ብሰላም ሓሉ። ንኹሎም መራሕትን ሰበ ስልጣንን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ብህይወት ብጥዕና ደው ዘበልካና፣ ቅዱስ ቃልካ ክንመሃር፣ ንጸሎት ክንነቅሕ እዚ ዕድል እዚ ስለ ዝሃብካና ክብርን ምስጋናን ንዓኻ ይኹን። ተምሃርናዮ ድማ ደገ ሰማይ ዝኸፍት፣ ሓጢኣትና ኣፍሊጡ ናብ ንስሓ ዝመልስ፣ ምውዳቕና ተረዲእና ድማ ንትንሳኤ ክንጥቀመሉ ንስኻ ሓግዘና። ነብሲ ሓደ ክትጠፍእ ዘይትደሊ ኣምላኽ ኢኻ እሞ፣ ተውደቕና ብዝወደቕኩሞ ወዲቕኩም ትረፉ፣ ብዝወጻኹሞ እውን ወጺኹም ብእገርኩም ጥፍኡ ትብል ኣምላኽ ኣይኮንካን። ክሳዕ መወዳእታ ምምላስና ትጽበ ኣምላኽ ኢኻ እሞ፣ ተመላሲት ነብሲ ሃበና። ተመላሲት ነብሲ ሃበና። ተመላሲት ነብሲ ሃበና። ቅዱስ እግዚኣብሔር ኣምላኽና፣ እዚ ቃል እዚ ተማሂርና ህይወትና እንምርምረሉ፣ መገድና እነቕንዓሉ፣ ኣብ ሓቂ ደው እንብለሉ፣ ናብ ሰማይ እንጥምተሉ፣ ብመንፈስ እንዓብየሉ ግበረልና። ቃልካ ፈራዲና ኮናኒና ዘይኮነስ ኣጽዳቒና ክኸውን ንስኻ ሓግዘና። እንጅምሮ ዘለና ጾም ድማ ንሃዋርያት ከም ተቐበልካሎም ተቐበለልና። ጾመ ድሕነት፣ ጾመ ምሕረት ግበረልና። ኩሉ ኣካላትና ካብ ሕማቕ ነገር ኣጺምካ ብሰላም ኣጀሚርካ ብሰላም ኣፈጽመና። እስኻ እትሪኦ፣ እስኻ እትቕበሎ ጾም ግበረልና። ንጾምና ጸሎት፣ ንጾምና ፍቕሪ፣ ንጾምና ስነ ምግባር፣ ንጾምና ድማ ሰናይ ስራሕ ክንሰርሓሉ ድማ እስኻ ሓግዘና። ጾም ማለት እኽለ ማይ ምግዳፍ ኣይኮነን። ጾም ማለት ኩሉ ሕማቕ ነገር ምግዳፍ፣ ሰናይ ምግባር እዩ። እኽለ ማይ ገዲፍና ሕማቕ ተዘይገዲፍና፣ እኽለ ማይ ገዲፍና ሰናይ ተዘይገርና፣ ብእኽለ ማይ ምግዳፍ ጽድቂ የለን። እቲ እኽለ ማይ ምግዳፍና ሕማቕ ነገር ከግድፈና፣ ናብ ሰናይ ነገር ክጽንብረና ፍቓድካ ይኹነልና። ሕቶ ሃዋርያት ከም ዝመለስካ በዚ ጾም እዚ ሕቶና ዝምልስ ጾም ግበረልና። ኩነታትና ዝቕይር፣ ኣብ ሃገርናን ከባቢናን ዘሎ መዓት ዘቑርር ጾም ግበረልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ዘርአ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን። አንትሙ አበው ካህናት ወዲያቆናት ጥሩራን ሣህሉ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ቅዱሳን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ሓልወና፣ ብኣፉ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ጽቡቕ ምጅማር ጾም ይግበረልና። እግዚኣብሔር ዝቕበሎ፣ እግዚኣብሔር ዝሪኦ ጾም ይግበረልና። ንኽልተ ዓርቢ ትምህርቲ መጽሓፍ ቅዱስ ባይብል ስታዲ ኣይክህልወናን እዩ። ካብ ሎሚ ሰለስተ ሰሙን ኢና ወንጌል ዮሃንስ ምዕራፍ 14 ክንቅጽል። እዘን ስዒበን ዝመጻ ዘለዋ ክልተ ዓርቢ ንምንታይ ክንጥቀመለን ኢና? ንምህልላ፣ ንጸሎት ክንጥቀመለን ኢና እሞ፣ ቀዳመ ሰንበት ከምቲ ዝበልናዮ ንግሆ እዩ ጸሎትና። ካብ ሰኑይ ክሳብ ዓርቢ ዊክደይስ ግን ካብ ሰዓት 6 ናይ ምሸት ክሳብ ሰዓት 8፣ 8ን ፈረቓን ዘሎ ክኸውን እዩ እሞ፣ እንተኾነ ኣብዚ መጺና ክፉት እዩ ክንሳተፍ። ዘይጥዕም ተኾይኑ ድማ ኣብ ዘዘለናዮ በቦታና ኮይንና ነዚ ናይ ሱባኤ ናይ ጾም ቅንያት ኩልና ክንጥቀመሉ እግዚኣብሄር ሓይሊ ይሃበና። ከምኡ እውን ጽባሕ ቅዳሴ ኣሎና፣ ጥምቀት ስለ ዘለና፣ ንቁርባን ተዳለና መጺና ክንቆርብ ንኽእል ኢና። መጺና እውን ከነቐድስ ንኽእል ኢና። እቶም ዘይጥዕመና ድማ ኣብ ዘዘለናዮ ኣብ ቤትና ኮይንና ከነቐድስ ንኽእል ኢና እሞ፣ ናይ ጽባሕ ሰባት ይግበረና። ብሩኽ ምሸት፣ ብሩኽ ምጅማር ጾም ድማ ይግበረልና። ኣሜን። ቃለ ህይወት የስምዓልና። ሰሉስ ከ ኣለና ድዩ ባቕሺ? ኖ፣ ኖ፣ እዘን ሰኑስ ገለ ኩለን ናይ ምህልላ እየን ለንቅነ እዘን ክልተ ሰሙን። እሺ፣ thank you። ኩሉ ግዜ ክፉት እዩ። ኣረ። ኣረ። ቃለ ህይወት የስምዓልና። ደሓን ሕደሩ። እወ፣ ልክዕ እቲ ምምሕልላፍ ክመሓላለፍ እዩ፣ ግን እቲ ናይ ሰሉስ ይኹን ናይ ረቡዕ፣ እቲ ናይ ዓርቢ ንጸሎት ኢና ክንጥቀመሉ። እቲ ፕሮግራም ግን ብዙም ብዩቱብ ክመሓላለፍ እዩ። እቲ ቀዳማይ ዕድሜና ግን መጺኹም ክትሳተፉ ምሳና እዩ። ብሩኽ ምሸት። ብሩኽ ምሸት። ቃለ ህይወት የስምዓልና ኣቦይ መሪጌታ፣ ደሓን ሕደሩ። ኣሜን። ሰላም ለይቲ ዴና ኣበባ፣ ቃለ ህይወት የስምዓልና ንኹላህና። ይቕረታ ሎሚ ብዙሕ ኣይተሳተፍኩን፣ ከይተቐረብኩ እየ መፅየ። ደሓን፣ ንሕና እውን ቁሩብታ መዓልቲ እንድያ ተሰጋጊራታ ሓሊፍናያ ስለ ዝቐነና ሎሚ ምዕራፍ እንታይ ከም ዝነበረ እውን ብኣመይ ክንሕብር ነይርና። ጸሎት ሓቢርና እንተንኸውን ናተይ እውን እታ ጉድለት ነይራ እያ ብሓቂ። ዝኾነ ጽቡቕ ተማሂርና፣ የቐንየልና፣ ቃለ ህይወት የስምዓልና። ኣሜን። ንኹላህና ቃለ ህይወት የስምዓልና። ደሓን ሕደሩ። ብሩኽ ጾም ይግበሮ። ኣሜን ኣሜን። ሰላም ለይቲ። ደሓን ሕደሩ ኣቦና፣ ጥዑም ለይቲ። ሰላም። ህይወት የስምዓልና። ኣሜን። ኣዴና ዓይነ ኣለም ሰላም ለይቲ ንኹላህና። ኣሜን ንኹላህና።